ለረፍተ
ወትረ ያህሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ሳይሉ ወምረቱ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲ ኳማት ከላለማ
كل نزفتر كان زيت أملاخ بكل انتنانا نملخك كالونا ونخلو طبب حيال زخون كاقويتانا ينقوهم مسقانا نوفيل كالونا بعال بزح محرت ناي نفس فتاريا زخون كأملاخ كدم مفتار علم كاب آب نزت ولد كان مسقنك كالونا قدسان وزعرف ناي بحطو غالي خان السخاب زي قارز مسقانا بحلوغ سراويت ملاختن اتمسغاني خا بإيد زيت فتركا حباز فتركا نصهن قدسن زيت مرمر إخا ناي مسغانا خا سور طبب زنجر كانا ممهر إخا زيت أف برهان ون أتصفخانا نع خامس غانان كبرن قدسنا نغرب لنا أوغويتا نحنا بارود كانوا مسغانا نوفع لنا نبل حزب خان عخا يمسكن علو ساعتين كن زي بالاشواك زلون تم بفصم لبزام نقاته ابن ملاك تغمسكن وظفتهم عالم كي تفتر زنبر زي تفعل ونبراني خانة تابانا زنبر مزقت المطاريقا فقد بحورا قالنا كما مسلمان تبرانا وسخنا كما طالين كي وتبكنا كبارنا تحرى وسخنا بمسكال كان بتاب سماء الله بغا ربكنا بونجيل ملاحقنا بنبيات النازس كنا او املاق بالغاية غزق ربكنا سلزو قويتان احنا بارد كان اخانا
ስም ዘይ ምቁራት ኩሉ ሰዓከነ መስገን ብርሃና በና ህዝቡና አኻይ ውድስ ለው مسابو لعل كله زخون كا يسوس ود እግዚአብሔር ምስናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ አፍና ነቅርባለና ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ ኩሉ ነፍስ ዝፈርሖ ኩሎም ነፍሳት ጻድቃን በአኻ ጸኒዖም ዝነብሩ ወሐስት ማዕበላት ካባና ዘህዳካ ካብ ጥፋት ወደብ ህይወት ዝኾንካና ንስኻኻ ነቶም ኣብ ባሕሪ ዝጭነቑ እተድሕን نتوم عم مدربدا زلوا خان بسقها التحوي نتوم عبصنع مع سرت زلوا خان مساعتهم التنبر كم مع سرت موظفة حكنا نمساكين نزبخيون زناززهم نتوم زصامه ودما بمسكول وزبجوهم نتوم أبوز توكلنا كله معات كابانا زملسن زرحقن السخايها وقويتا نبياتن حوارياتن بحبو نزمسقون خان عخان ودسن مسقنا كان اللونا أما حدره واتمن تخن عرف بأخا أميننا فقادك أننا قبرنا بتزازاتك كم إن مالالس قبررنا وقويتا نخلو ننعشتون عبيتن من حدرن هزبون نقواسان مقواسون بمحرتك حلو وقويتانا أملاخنا بروح من قسنات كايوم قدم عالم مسقانانا أبن ودن منفس قدوسن يقبع له من كل ساعة نولود ولدن زي ودأن نزل عالم عالم زيها لك لا عالم عالم زغزيابير يحلو مثلك نسبه لأملاكنا هلنا لبكم
كما كبسل ما ذوقنا نظير كبران كاسقنا نتم باغنا كما صرت فتح كبرنا تكلل كنا كل ساعة كبرت زير حق مساعتهم زنبر نتعب بمفرام بمرعاد نتلمنا نفس زي سنان كل محاساب كل دفلت كنا هنا غاز مرمر كي لما نايو دلينا فريت فقادي بنا بزي مترت آر كنت وغلنا سمعنا زي مرمر برهن بسراوي سماياتي نايتهم حاضرهم دنبلي كان ملاك تمسكانا مالي سمعيو وقويتان لمنا كالنا سمعنا نعغان مسجن نعغان ودسن نعغان بارخنا لنا باخد ما كن صنب من زي قارص قال هبنا وقويتان احنا ورد كان مسجن كالنا ኢየሱስ ክርስቶስ ልማነና ስምዓና ንዓባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽኢ ብሕማም ንዝተታሕዙ ምሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ እዩ ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወለድካ ንኹሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም እዚ ተላእከ እዚ ህላዊ እዚ ዘይፈርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና مرعات أخوانو نتوهم باغازام نكون علنا زاب كان سخاخان كل حي سلام منفس كن رقص زاب كان زي فتحكم فتح دمام صاب بغاف أرقبر كالنا أما خلنا مقدم عرق كالنا أقويتا نتوهم دمنا خاصم عيام أقويتا إزم إن لمنا كوني نكسس أبو زي خسس أبلع لسألائنا دعوة هابنا كم تلات سلاكم حلو زي قارة صلوت هابنا أو زلان مبسما نمبلاتات أنا زتامات كات قبل بحاتيات نرقص برد كانسن عياش على بمن تفاعات ملس أبيت ما أسرتن زلو أدحن أقويتانا أملاقنا برغم قسنات كايما نخلنا تسرقعو كنانا اسم لك اجزئو أملاقنا من قس ጸጋሁ ለእግዚአብሔር ያሃሉ ምስሌክሙ አእኩትዎ ለአምላክነ መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓጋቢ ኣልባብናን ዓይኒ ልብናን ዘብራህካልና ጸልማት ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍዓት ዝተወፈየ ናይ ጥንቲ ሰብ
بمسكل ودخا أدحنكايو بزيتفخا أنا حدثكايو بتزازكا دما سحتتا تفانا تزتفا دلخايو بموت ودخاون تبجخايو أقويتا من تزن إحنا باروت كان مسكنك كالونا كل ساعة مسكون خانة كل مسكاناي قدام ساعات نبرناتك قالناتك مخرناتك توبناتك امتحان تلاك عالم كيتفتره مساقا له زغنت وتبارسب من حمسقات تقلصك على الكواروتاتيات حراز وصعنا ودخان فور كان قويتانا إيس كرسوس يسلزو قويتانا احنا بارت كان ودسك كالونا ويتان عخاخا مع مغلبنا نسال ساي غزي وداسي نور بالكالونا نفس تحتا زري نچنو منفس شلل زيبل نتوم زتسدو زقبل الله من زردو من نتوم ابرغرغ حاتيات توحيتهم زساقيو زدحنوم نتوم يا زحل نقف عزب قلوم عرك مؤمنان تقلو دحري نصاد كان زمسكر الله من نصحان محدر يوم بزدك نزصوعو سماعين مبلت كداني زختما زعلي نتا معراف مسغانا امنتن غباي منفس حبتن صغان حيلن كتكون زتخلا بيت كريستيان كن عمر حزهب وغويتا خي عرفنا كل ساعه عخا ان ودسنا بو امثال منغس خاب لباتنا نمسلالونا بانتياك وبنت فقور ولدك زينا يسوس زبطو سبحات وإهز لعالم علم آمين زبلنا يوم الأخت እግዚአብሔር آمين يبلو بچدان قالوا بسلوس أكالو من تقدس دنقل ولاديتون من كلهم قدسانون سماعتاتون كبل እግዚአብሔር አምላክ ገጽ ይብራሃልና በአይኑ ምሕረቱ ይጠምተና ኃጢአትና ይغረበለልና አምነስሐን ቅዱስ ቁርባንን ዘይበቁ ይብቃልና ነቶም بمحرته እንقبل محدقت ኃጢአትን መንፈሳዊ ዕቤትን በረከትን ይግበረልና زتزمر زمارين تتصلي صلوتن زتعدنا عطانن እግዚአብሔር ተቀበሉ فوس محرتي العقلنا نفس أكبرت እግዚአብሔር رغبا ميكائيل قبر ميكائيل تسفى سلاسي قبر سلاسي تسفى ميكائيل يمان برهان ولد يوحنس ولد تكيدان سارة أستير أبرحو قنة أبحفو أبوتاتنا أبراهام إسحاق يعقوب أبت حزن وهن إهتان زي بلو بوت عرفلنا بقعات كبرنا بمسجانا خمزي لنا خنصلي أب سماوات نبر ربنا السلام لك له سريك عن سكرتك فرقتهم بروي ومن تسقط يا بير مساخري وفي الستي دس الكيات يا سرينا نفت ودخي يسوع كريستوس من تانا مراد لمن الامين اجزيو
እግዚኦ ጸወን ኮንከነ ጸወነ ኮንከነ ለትውልደ ለትውልደ ትውልድ እግዚኦ ተግባረ እደዊነ ለይኩን ብርሃኑ ለእግዚአብሔር እግዚአብሔር አምላክነ ላዕሌነ አምላክነ ላዕሌነ ወመንፈስ ቅዱስ ወለዓለመ ዓለም እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ
ኩነኔ ገሃቦ ስብሐቲሁ ኩሎ ምድረ ላይኩን ለደቂቀ ምስኪናኒከ ደቂቀ ምስኪናኒ ለእግዚአብሔር እስመሂ እስመ ለዓለም እስመ ለዓለም
كم بحدش كلنا هذا الغياب يا رب قويتنا المدحنا يوسف كسوزنا لمنا لنا زنا كتو اسمك بنا ليت وابزهان انت المات وزبرهان وسزي ما سنم يا يمرو سايمرو أمان كمن عائلتني بكل سلام وتينا رسينا هلو بهايل ملائكته ذلا كل قبر بركات سلطان باتو እግዚአብሔር አምላክነ ሰማያት ነበር አቦና ስምካ ይቀደስ መንግሥትህ ትምጣ ፈቃድህ በሰማይ ሰማይ ከምድር ምድር ይሁን የዕለት እንጀራችንን ስጠን ደህና በደልና በደልን ፈትሐልና በደልና ሰናይተዘመና ታክባር ፈተና ፈተና ይዘቱ መንግሥትን ኃይልን ክብርን ዘላለም ናትካም አሜን ወደና ትንማለን ቅዱስ ገብርኤል መልአክ ሰላምታ ስለምትሎ ምሕና ፈትግል ይኽል ስጋውን እንግዲህ አንተ እግዚአብሔር ጌታ ሰራዊት ሰላም ለክሎ የሰማይ ነስር በማጸቱ ንኩሉ ትሕት ጎይታ ንውሓት ለይቲ ዝሓለወና ንስኻ ኢኻማ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ ትሕት ጎይታ ርህሩህ መራሒ መላኽካ ስለደልና ከም ዕብየት ፍቕርኻ ይቕረበለልና ከም ብዝሕ ምሕረትካ ድማ በሳና ደምስስ ካባና ንሓደኳ ካብ ጸጋኻ ውፁን ፍሉይ ናይቲ ግበር ምእንቲ ኣብ ልዕልና ዘተሰሚዐ ዓብዪ ስምካ ኢልካ ድማ ይቕረበለልና ኣይትሕደገናን ኣብ ቅድሚኻን ኣብ ቅድሚ ክርስቶስ ወድኻን ሞጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሎ ሰዓን ንዘላለም ዓለም ዘቦቱ ለከ ምስሌሆ ምስለ ቅዱስ መንፈስ ስብሐት ወይእዜን
አምላክ አማልክት እግዚአብሔር ነበበ ወፀወአን ለምድር ወፀወአን ለምድር አምላከ ፍኖትን ተባታራ እግዚአብሔር አድህኖቶ ዘይትድቅስ ትጉህ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንከዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ጸል
ስምካ ይቀደስ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ናይ ዕለት እንጀራና ሃይማኖት በደልና በደሎም ከመሃደና በደልና ሳንስ በደልና ኣብ ከባቢና እንበላ ፈተና መንግስትን ሓይልን ክብርን ዘለዓለም ናትካ ኢማ ዋዴና ኣብዚ ማርያም ናይ ቅድስት ገብርኤል መልአክ ሰላምታ ሰላም ለክሎ ብሕና ከደንግሪኺ ብስጋኸ ድምስኺ ኣደ እግዚኣብሔር ጎይታ ሰራዊት ሰላም ለክሎ ንስኺ ካብ ንስብርቲኺ ፍረም ሓፀንኩም ብርኺ ኦ ምልዕተ ጸጋ እግዚኣብሔር ምሰ ኦ ፍስቲ ደስ ይበልኪ ሓጢኣትና ሓገና ነፍትበልኺ ኢየሱስ ክርስቶስ ምንታና ምህርገምለልና ኣሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻሚዮም ዝመፁ ሰብኡትን ኣንስትን ባሮትካ ጸሎቶም ተቐበል ኣበስኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እወ ኦ ጎይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብዚ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓኒ ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ለጳጳሳት ወለቀሳውስት ለዲያቆናት ወለመነኮሳት ሰራ ሰንበት ለሰብእ ዕረፍተ ለጻድቃን ወለኃጥኣን ለሙታን ወለሕያዋን ሰራ ሰንበተ ለሰብእ ዕረፍተ ሰንበቱ ሰለም ክርስቶስ ይእቲ ወማይደረ ስሙ ለልዑል ለዲያቆናት ወለመ
ሰንበቶ
ጸሎትናን መዝሙርናን ዕጣናን እግዚአብሔር አምላክ ይቀበለልና ኃጢአትና ይቅረበለልና ዕድመን ንስሐሙ አልንፍስሐ ይመላ ህዝብና ንስሐ ስጉ እንደምን ይብቃልና ኩሉ ዝካአሎ ዘይሳአኖ እግዚአብሔር አምላክና ነቤተ ክርስቲያንና ብሕጋን ብስርዓታን ዝመርሑ ቦታት የተንሳአልና ኩሉ ዝካአሎ ዘይሳአኖ እግዚአብሔር አምላክና ዕርቀ ሰላም ቤተ ክርስቲያንና የቃላጥፈልና ሕዙናትና ዘልና ሙታን መሐረልና ህልዋን ዓቅበልና ነፍስ አግብርተ እግዚአብሔር ወአይማተ እግዚአብሔር ኦባ ሚካኤል ገብረ ሚካኤል ተስፋ ስላሴ ገብረ ስላሴ ተስፋ ሚካኤል
የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር አብርሑ ገነት አብሑፉ ቦታትና አብርሃምን ይስሐቅን ያዕቆብን ይዕርፈልና ንመላእ ቤተሰቦም ምሉእ ምጽንናዕ ይሃበልና ካብ ዳግማይ ሞት ካብ ዳግማይ ሓዘን ሰውረና ብቑዓት ትግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካይ ቀደስ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ አይርፍ ነፍሳት አግብርቲከ ወአይማቲከ ኩሎም ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ኦባ ሚካኤል ገብረ ሚካኤል ተስፋ ሥላሴ ገብረ ሥላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣምላኽና ምጽናዕ ሃባኻ ይመወስኻ ጸናንዓልና ኣብ ሰማያት ትነብር ኣቦና ጽምካይ ቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉእ ኣድሕነና በላ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ወኣዴና ስለ ማርያም ናይ ቅዱስ ገብርኤል መላ ሰላምታ ሰላም ረክቡ ብሕብናኸ ደንግልኽ ስጋ ሆን ደንግልኺ ኣደ እግዚአብሔር ጎይታ ሰራዊት ሰላም ንረክብ ንስኻ ነስድርኽቲኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ በዘቲ ደስ ይበልኪ ሓጢኣትና ንሓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሃሌሉያ ወስረ ኢላቲ ለነፍሰየ እስመ አበስኩ ወስረ ኢላቲ ለነፍሰየ እስመ አበስኩ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ ወአይማቲከ ኩሎም ነፍሳት አግብርቲከ ወአይማቲከ ኩሎም ክርስቶሳዊ
ሚካኤል ገብረ ሚካኤል ተስፋ ሥላሴ ገብረ ሥላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር ነፍስ ሁሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ እግዚአብሔር አምላክ ማጻናን አልና ንሕና ድማ ሓለፍቲ እምበር ዘይነበርቲ ምዃንና ተረዲእና ትብለና ገብር ተኣዘዝና ይኹን ፍጽም ናብ ሰማይ ቅንጥምት ንስኻ ሓግዘና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ሃይለት እንጀራና ሎና ሃበና ንሕና ዓመት በደልና በደሎም ክንተሓድና ነና እምበር ኣብ ፈተና ይተትን መንግሥትን ሓይልን ክብርን ዘለዓለምና ኣዴና ቅድስት ማርያም መናቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግልኺ ስጋኻ ድንግልኺ ኣደ እግዚአብሔር ሴታ ሰላም ለክለኹ ንስኻ ንሴረኽቲኺ ግርማይ ከምቱም ብሩኺ ወምልዕተ ጸጋ እግዚአብሔር ሚሳኺ ወፍስሕቲ ተስፊ ኃጢአትና ሓድገልና ናፍትወ ድረስ ክርስቶስ መንጻእና ናዘመለልና አሜን ነፍስ ያሰሰት ነፍስ ያሰሰትከ ነፍስ ያሰሰትከ ስብሐት ወውዳሴ ስብሐት ወውዳሴ ለአምላክነ እግዚኦ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ
ዕቁባ ሚካኤል ገብረ ሚካኤል ተስፋ ሥላሴ ገብረ ሥላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣምላኽና ምጽናዕ ኸባኻ እሞ እስኻ ጸናንዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ዮሃበና በደለና በደለና ካብ ኩሉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለምና ትያኖን ወድና ዝምናያ መላእክት ገለጽና ሰላምታ ሰላም ለክሎ ባናኸልን ግድም ስጋኸን ግድም ያደ እግዚአብሔር ቤዛ ሰላም ሰላም ለክሎ ስብረት ይብረና ዘምንድም ተጸጋጋር ሳኽዩ ወፈሴት ገሲበቢ ሓጢአትና ናሓድገልና ናፍት ወደ ኢየሱስ ክርስቶስ እንታና ምሕለ ምንልና አሜን ወካይበ ናሰበቁ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተለሎሙ አግብርቲከ ወአይማቲከ ከመ ነፍሶሙ ያገዝ ውስተ መካን ስዑር ወማየ ዕረፍት ወያድር አንሥኦ ሥጋሆሙ በዘባቲ ሰራዕለተ በዘይትየሰው ተስፋሁ ዘበሰማያት መንግሥተ ክፍሎሙ በተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክን እግዚአብሔር አምላኽና ምእንቲ ዝሞቱ አቦታትናን አዴታትናን ልምነካን ማለካን አሎና ናብ ዝለምለመ ቦታን ናብ ዘለዓለም ህይወትን ነብሶም ዕረፍቲ ክትህብ በታን ትንሣኤ ዝመደብከ ይዕለን ስግኦም ብሕብረት ከተደንስብ እቲ ዘይሕስፎ ተስፋኻ ድማ መንግሥተ ሰማያት ከተውርሶም ንልምነካ አሎና ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ
ምርካብ ዘይምክልኻል ብዘይ ክፋትን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውርሶም ነፍሳት ኣክብርቲከ ዋይማቲከ ብዚከ ዋይማቲከ በተ ነፍሳት ኣክብርቲከ ومايكل كلكم حزب كريستيان اجزيو مارن
لمن كل ساعة نزل عالم آمين نزل سراتكم سمع زلهم سمع دليقنا كاي سمع ناتاتكم كنا زرعيا زلوا أنتم من سمع زلوا إذانكم سراتي ينزل كامن عناون كما تاتون قال كل زون غير كاكن سمع كن سرهم صلاة كل سام بقعات كبرنا
ዘበጽድቅ እምብዙሕ ባለ ኃጥኣን እስመ ይትቀጠቀጥ ኃይሎሙ ለኃጥኣን
رغنا نفس أكبر تجزئة بهير أوبا ميكائيل قبر ميكائيل تسفى سلاسة قبر سلاسة تسفى ميكائيل يمان برهان ولد يوحنس ولد تكيدان سارة أستير أبرحو قلنا تابحو فبوتاتنا أبراهام نساغني يعقوب نعرف لنا نبلا بسمايات تنبر ربنا سمايات تنبر ربنا سمكاي كدس مسخات انت صادك خلتا سماي كل ما ندريهم على تقيرنا لمحمد احنا نقول لهم كنت حدنا لهم بدلنا وسعنا حسقنا كفبارنا فتنايتتونا من قسين حي كل نزل على الناس كاي مهمين وادينا بسنة مريم هناك تسكبير الله سلام لكلكم حنا خلق لخي مسقاهون لخي أديك يا أبيض بيتا سلام لكلكم نسولك في فرما تلقون بلخي وهم تسكى يا أبيض مساخي وقصتي لسيوكي حتىتنا نحاد قبنا نفتوى دغيس كرسوس من ثانا محد لمن النعمين ወንጌል መንግስቶ ወጽድቆ ዘአወፈየኒ አወፈይኩከ ኦሆየ ዲያቆን ችርዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘላለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁጥሪ 41 ክሳዕ ፍጻሜ ሓደ ምዕራፍ ንዝሰሓበካ ክልተ ምዕራፍ ምስ እኩይ ዝለመነካ ኣቦ ካባኻ ክልቃሕ ንዝደለው ናይ ትኽላእዮ ብጻይካ ፍቶ ጸላይኻ ጸላ ከም ተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ ጸላእትኩም ፍተው ንዝረግምኹም መርቑ ውሉድቲ ኣብ ሰማያት ዘሎ ኣቦዮ ውሉድቲ ኣብ ሰማያት ዘሎ ኣቦኹም እንትኽትኮኑ ንሱ ንኹፍኣትን ሕያወትን ፀሓይ የብርቕ ንጻድቃንን ንሓጣንን ድማ ዝናም የዘንም እዩሞ ንዝጸልእኹም ጽቡቕ ግበሩ ስለቶም ዝጸርፍኹምን ዝሰጉኹምን ጸልዩ ነቶም ዝፈትውኹም እንተፈተኹም እንታይ ይሓስብለኩም ተገውትስ ከምኡ ዶ ይገብሩ ኣይኮኑን ንሕዋትኩም ጥራይ ጽቡቕ ንሕዋትኩም ጥራይ ብጽቡቕ እንተተቐበልኩም እንታይ ሓለፋ ገበርኩም ኣሕዛብሲ ከምኡ ይገብሩ ኣየለውን እምበኣርከስ ከምቲ ሰማያዊ ኣቦኹም ፍጽም ዝኾነ ንስኻትኩም እውን ፍጽማት ኩኑ። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል زينب أرزين وسدبر زيت ويسبه لسمو باتبسيت بلا تسنبت ملايك تسمايني يسبه እግዚአብሔር አሐዜ ኩሉ እንዘይነብር እግዚእነ ውስተ ደብረ ዘይት ወይሴብሑ ለስሙ በትስብእት እንዘይነብር እድዚ
ውስተ ደብረ ዘይት ብርቲነ ውስተ ዘይት ተሰፍን ሰንበት ርዘድኩሎን ዕለታት አሜሃ አልቦ ወርህ ኢፀሃይ ክረምት ወኢ ሓጋይ በንጥረ መባርክት በንጥረ መባርክት ምድረከ ሃሌሉያ ሃሌሉያ ኡቁኪ ኡቁኪ ያስትክሙ ያስትኩ ተሳሃልከ እግዚኦ ምድረከ ሃሌሉያ ኡቁኪ ያስትክሙ ወንበሩ ድልዋኒክሙ በኩሉ ጊዜ አክብሩ ሰንበተ በጽድቅ ወሰላም
ይመጽእ ንጉሥ ጸሎትናን ዕጣናን ማህሌትናን መዝሙርናን እግዚአብሔር አምላኽ ተቀቢሉ ብምሕረት ይመልሰልና ገጽ የብርሃልና ኩሉ ዝከኣሎ ዘይሰኣኖ አምላኽና ካብ ቤቶም ዝወፁ ህፃውንትን መንእሰያትን ቀዲሙ ናብ ሕቑፉ ድሒሩ ናብ ሕቑፉ ወለዶም ብሰላም ይምለሰልና ካብ ቤቱ ዝረሓቑ የቕርበልና ነቶም ኣብ ቤቱ እንመላለስ
نقالو سمعت تراي زي كنا أتكبر تخنكون يبقى عنا نفس أكبر تجزي أبيهر وأيما تجزي أبيهر أوبا ميكائيل جبر ميكائيل تسفى سلاسي جبر سلاسي تسفى ميكائيل يمان برهان ولد يوحنس ولدت كيدان سارة أستير أبرحو جنت أبحوف بوتاتنا أبراهام نساغني يعقوبن يعرف لنا بقعات كبرنا بمسجانا خمز إلنا هنصلي أب سمايات تنبر ربنا نعلة جيرانا بدلنا أنسانا حلقنا ككل قبائلنا نعمل ستنا منقسم هاي من كبر النزل على الملك أيما أمنا بسم الله سلام سلام لك وإحنا خلق الله وسقاهم لك الحياة سلام لك صغير ونستبرأت في فرخر سهم روحي وملتزم كان سأبيه مشاهي وفي السيد الرسول كحاجاتنا وحاجات قلنا فكر والتحية استيسوس ننتنا نحط لنا أمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ ኦሆይ ሃሉ በዝንቱ ልቦና አታሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋዕቲ ኣብ ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን እቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖምን ስማዕ ኣታ ሰብ ስርየት ሓጢኣትካ ክትቕበል እንተ ደኣ ትደሊ ኮንካሲ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊያ ኣብ ዝመጾ ግዜ ሕፅይቱ ንመርዓዊያ ማዕፅኣ ተኸፍተሉ ትምግቦውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም ምግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም ሓድስ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ዶምን ሰርዐ ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ዶምን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለዓለም ዓለም ምስጋና ይኹን ኣሜን ጸሎተ ንስሓ ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን መንፈስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣን ቤተ ክርስቲያነይ ክሃንፃየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣስርከየ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካየ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ ብቓል ባርያኸም ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕካ ሓልዎም እንተማሕፀኖምን ከምኡ ኸዓ ሓጢኣተኛን በደለኛን ንዝኾንኩን ዓይን ትሑት ባርያኻ ፍትሓኒ ብኣፍ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑ ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና ኦ እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ኣቡነ አንጦንዮስ ኣብ ሕፉብ ቦታትና ኣብርሃምን ይስሐቅን ያዕቆብን ኣዕርፎም ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልዎም ኦ ጎይታ ንመራሕቲ ሃገራትን ንመኳንንቶምን እግዚኣብሔር ፍርሓትካን ጥበብካን ዓድሎም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ዘኽታማትን
ሰቦትን አንስትን አረጋውትን ህፃናትን አብዛ ቅድስት ቤተ ክርስቲያን ቆይሞም ንዘለው ህዝብኻ ኩሎም ዘክር በእምነት ክርስቶስ አጽናዓዮም ኦጎይታ ነፍስ ባሮትካ عقبا ሚካኤል ገብረ ሚካኤል ተስፋ ስላሴ ገብረ ስላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር ነፍሶም አዕርፍ በጎና ሃይማኖት ጸኒዖም ንዝሞቱ አቦታትና ናሕዋትና አሓትናን ካዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር ናና ውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ክሓትን ለወጥታ ሃይማኖት ምስ አረማውያንን ካብ ምጽንባር አድሕነና ወጎይታ ጥበብን ኃይልን ልብን ምስትውዓልን አእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈጺምና ኸምን ንርሕቕ ግበረና ወጎይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጽሓፈልና ወጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡን ዘለካሎም ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላክ ጸሎት ቀዳሞት አቦታት ዝሰምዐ ጸሎትና ይስማዓና መስዋዕት ቀዳሞት አቦታት ዘስመረን ዝሰመረን አምላክ መስዋዕትና ያስመረልና ንበል አቡነ ዘበሰማያት በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ አማኡተከ እርሱ ከመ ነደ እሳት ውእየ ቀነውን ይቤ እደውየ ወእገርየ ወሃለቁ ኩሎ አጥንትየ ከመ ሰራቂ ወፈያት ጸፉኒ መድኃትየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ይርአዩ እርቃኖ ለዛልቦሶሙ ብርሃነ እምግብረ ግንፋል ሙስና ዘመርሆሙ መዓልተ በደመና ወስስዮሙ መና በሀቅለ ሲና ሰቀል ወዲበ
ምክረ ቀያፋ ወሃና 40 መዓልተ ወ40 ሌሊተ እዛ አውረደ ሎሙ ህብስተ ህየንተ ሰናይ ፈደይዎ እኪተ ጣኔ ወስገብረ ላለ ዕብራዊ ሐሳረ ባቱ ግብርናቶ ኢተዘከረ ዕብራዊ ርግቦም ዲበ ፈጣሪሁ ታየረ ማኅበራነ አይሁድ ተመንደብሉ ለሰቂለ አምላክ ተማሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላለ ውሉድነ ይቤሉ አንስተ ገሊላ ኩሎን አዋልዲሃ ለጽዮን አስቀቀዋሁ ለመድህን ከመ ኦበመንቲት እንዘ ይሴጽራ ገጾን ከመ አንበሳ ተንሳይከ እምክቡድ ንዋምከ ከመ ገብር ተትሕትከ ይትሐፈር ወይሰሮ ኩሎሙ ጸላእትከ ስብሐት ለከ ሰጊድ ለአቡከ እበይ ወመንፈስከ ወምሕረተ ፈኑ ለሕዝብከ ለዓለመ ዓለም ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ ባርከነ እግዚኦ አምላክነ ተወከፍ ጸሎተነ ወተሰሃለነ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግሩም ዛት ወስብት ዛት ስራት እንተ ባቲ ወርድ መንፈስ ቅዱስ መልዕልተ ሰማያት ቅዱስ ወለዱስ መስዋይ በጽሞና ወበፍርሃት ቆሙ ከመ ሰላሙ ለእግዚአብሔር ይሃኑ ምስሌው ምስለ ኩልክሙ ኩሉ ዘገብራ ለጽድቅ ጻድቅ ወዘያከብር ሰንበተ ኢይበል ፈላሲ ዘገባ ሀበ እግዚአብሔር ይበልጠኒ ብዝበለጸ ድማ በዛ ዕለት እዚኣ ናባኻ ንዘምፃል ካባርያኻ ተቐበለሉ ቁርባን አቤል ጻድቕን መስዋዕት አቦና አብርሃምን ካብታ መበለትካ 2 ሳንቲም ከምዝ ተቐበልካ ከምኡ ብዙሕን ውሕድን ሕቡእን ጉህድን ዝኾነ ናይ ባሮትካ እሞሆም ተቐበል ኣባይቶም ውን ካብ ኩሉ ሰናያት ካምላ ቅዱስ ስምካ ኣብ ምድሪ ከምዝ ዘከሩ ኣብ ሰማያት ኣብ ዘሎ መንግሥትኻ ዘክሮም በዚ ውን ንዘለዓለም ዓለም ኣይትሕደጎም ኦ ጐይታ ገዝካ ደለኹ ናትካ ገዝ ደለኹ እደለ ኣለኹ እሞ ገዝካ ኻባይ ኣይትምለስ ተቆጢዕካ ድማ ካብ ባርያኻ ኣይትፈለ ረዳኢ ኩነኒ ኣይትግደፈኒ ኣምላኸይን መድሓኒየይን ኢኻ እሞ ሸለል ኣይትበለኒ አውሎጊዮስ ኪሪዮስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦን ፓንዋማንጦን አላቲኖን እዩ አሜን ክርስቶስ አምላኽና ዝህብስ ዝንስርየት ኃጢአት ህዝብኻ ምእንቲ ክኸውን بحق بيمانكا تبيدكا ونبارخ بحيلخا قدس بمنفسكا صنع ذهب السئزين سريت حديات حزبخا يخون امين ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን بلبس بفتان بشتون كم زغانا زغام مقم سمر كالام كم أسمرلنا كاب እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዝዕቤት እዚ ቅቡል ይኹን አሜን ኃይልን በረኸትን ብርሃን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን ኦ
እግዚአብሔር አምላኽና አበረኻ ቁርባን አቤት ዘተቐበልካ ንኖህውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውዲ ኦርና ኢያብሳዊ ኣብ ቤተ መቕደስ 2 ሳንቲም ካብ መበለት ዘተቐበልካ ከምኡ ንቅዱስ ስምካ ዘቕርቦ ናይ ሓጥእ ባርያኻ መባኡን ቁርባኑን ተቐበል በጃ ሓጢኣቱ ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚአብሔር ወሳዩ ዝጎለኒ የለን ኣብ ሎምን ሸኻ ይውዕለኒ ናብ ዝዓረፍሉ ማይ መርሃኒ ንሱ ነፍሰይዳ ምንቲ ስሙ ኢሉ መገዲ ጽድቂ መርሃኒ በትርሃን መኩስካ የጸናናኒ ብርባርባድ ነሞት እኳ እንትኸድኩ ንስኻ ምሳይኻ እሞ ክፋፍርኒ ንስሓቅ ምፅላተይ ማለት ሰርዓለይ ንርእሰይ ቤት ትለኽዮ ጽዋይ መሊኻ ጀርባሎ ብሓቀስታ ሃይለን ምህረትን ብኹን መዕልመይ ክሰበኒ ኣብ ቤት እግዚአብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጐይታና ኣብ ናይ ቃና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓት ንህይወት ነፍስን ስጋን መንፈስን ይኹን ኦ ኣብን ወልድን መንፈስ ቅዱስን ምሳናኹን እሞ ወይኒ ደስታን ሓጎስን ምላ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኣሜን ቡሩክ እግዚአብሔር አብ ሀዜ ኩሉ ዓለም አምላክነ ወቡሩክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ ቡሩክ እግዚአብሔር አብ ሀዜ ኩሉ ዓለም አምላክነ ወቡሩክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ስብሐት ወክብሪ ይደሉ ለስሉስ ቅዱስ አብ ወወልድ ወመንፈስ ቅዱስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አቦታተይን አሕዋተይን ምእንታይን ምእንቲ ዝመስዋዕትን ዝጸልዩ እግዚአብሔር ዝለመንካየ ሁሉ ይስማዕኻ ናይ ክበኩር ክርስቶስ ካህናት ዝኾኑ ናይ መልከጼዴቅን ኣሮንን መስዋዕት መልከጼዴቅን ኣሮን ዘካርያስን መስዋዕት ከም ተቐበልካ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ይቀድስ መንግሥትካ ትምጻእ ኣብ ሰማይ ከምኡ ድማ ንዘይኮነ ዘትነግረና በደላም ከም ተሓደግና ፈተና ይተኮና ንስን ኃይልን ክብርን ዘለዓለም ናትካይን ሆዝኬ ማርያም ናይ ቅዱስ ገብርኤል መላም ሰላምታ ሰላም ለክለኹ ሕድና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ተባረክ ሰላም ለክለኹ ንስልከ ንስብርተ ኢኺ ፍረ ቀርጽኩም ብርኹ ይኹም ተጸጋ እግዚአብሔር ምሳኺ ቆፍስት ደስ በልኪ ኃጢአትና ሰሬና ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና ኦ አቦይ ቀሲስ ኣብ ቅድስቲ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትካን ቁርባንካን ብብሩ ገጽ ይቀበለልካ ኦ ጌታ ከተድሕነኒ ስመር ንበሊ 3 ጊዜ ቁሙ በፍርሃተ እግዚአብሔር ይፍቲ
አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ አማናብ ቅዱስ አማኑኤልከ ቅዱስ በአማን ውእቱ መንፈስ ቅዱስ ወይሴብሕዎ ኩሎም ሕዝብ ምህረቱ ላዕሌነ ጽድቁ ስብሐት ለአብ ወወልድ ወመንፈስ ቅዱስ ወመንፈስ ቅዱስ የኒ ዘልፈኒ ወለዓለመ ዓለም አሜን። ሃሌሉያ ወለዓለመ ለኩልክሙ ስለ
ሰናያትን መሐርን አምላኽ አቡን ጎይታናን አምላኽናን መድሓናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደጊፍናን ክሳብዛ ሰዓት እዚኣ እውን ኣብፂሕና ይሞኖ መስጉና ኣለና ሕጂ እውን ንዑ በዛ ቅድስ ስዕለት እዚኣን ኣብ ኩሉ ዘመን ሂወትና ንዑ ብምፍራሕ بفصوم سلام كعقبنا نخل زملخ እግዚአብሔር አምላኽና ንለምኖ هذه كل እግዚአብሔር አምላክነ أبون ويتانا أملاخنا مدحانينا إيسوس كروسوس لعل كل كناتاتن من تغل كناتاتن أوش تغل كناتاتن نمسكنا كالنا سلسة تركانا زردا كانا زعقوب كانا نبخاون سلسة غبل كانا سلسة رهره كانا دقف كانا سابزا سعزياون سلسة بصح كانا نمسكنا كالنا ومفكر كما يمهرنا እግዚአብሔር ويسهل علينا مفكر سب كابت سنيات كان حتى تنلمننا لنا أبزا قدس سعلت زيان أب كل زمن هوتنا نعخاب بمفرح بفصوم سلامكم فصوم هبنا كل غنعة كل فتنان كل قبر سيطان مخرخ فعسبات حبوم جهود زغنا من لعن سلام أرهك اكزيو أملاكي مني ومن كل حزبك وامزنتو مكان قدوس زازيعك كل سنيات زدل نقرن عدلنا مخنياتو نسخا خاتمن عنكربيت كل حيل صلاين كرقص سلطان زهب كنا كاب كل خفاء أدخلنا بالهنا نبرنا فتنا يتأتونا بتحد ودخا قويتانا أملاخنا مدحنا إيسوس كروسوس من تفغر السبيل وزقبرت صدقان محرتن مساخا معرم الزغونة وهابي وات منفس قدسن كبرن قرمان وداسين أملخون له من كل ساعة زل عالم عالم نعها يخون يقبل اللهم ذلا كله قبر بركات سلطان بطو
እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያ ዝወረድካ ናይ ህይወት ህብስት ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ኣርኢ ገጽካ ኣርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝቐዳሕናዮ ወይኒ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩሕ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ መንፈስ ቅዱስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳሌ እቲ 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ነዳወይ እውን ስጋኻ ከም ዝገነዙ ከም ኣዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ምጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንዓትን ፅዕና ይሕድር ስግዱ ለእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ንሕወይትን መድሓኒትን ብዝኾነት መከራ መስቀልካ ካባናናጢን ናይ ሓጢኣት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾነ ኣገልገልትኻን ሃዋርያት ብልካ መንፈስ ቅዱስ ዘሕደርካሎ መንፈስ ቅዱስ ተቐበሉ ንዝሓደግምሎም ሓጢኣቶም ክሕደገሎም እዩ ንዝሓደግምሎም ግን ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብቲ ዓለም እዚ ሓጢኣት ከሰስርዩን ኩሉ ማእሰርቲ ዓመፃን ክፈትውን ከኣስሩን ኦ ጎይታ ንስኻ ስልጣን ከነቲብካ ኢኻ ሕጂ ኸ መፍቀር ሰብ ካብ ምሕረትካ እንደምን እንደልና ኣለና ምእንቲ ዘንባረትካ ሰጉትና ንስና ኣቦታተይና ዴታተይና ኣሕዋተይና ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኻ ርእሶም ኣድኖም ዘለዉ ኩሎም ምእመናን መኣምትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰር ሓጢኣትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋት ተዲ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ ምቆልዋ ምክር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ኩሉ ዝኸም ተሓዮ ወጎይታ ነብሳታ ግብርቲካ ማቲከ ቋ ሚካኤል ገብረ ሚካኤል ተስፋ ስላሴ ገብረ ስላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር ነብስ ኩሎም ሰማዕታት ኤርትራ ዓርፍ ንሕና ድማ ፍርሃት ስምካ ምልኣና ቅዱስ ቃልካ ምፍፃም ኣፅንዓና ኦ ለዋጎይትና ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምእንቲ ቅዱሳት እግዚአብሔር ምሕረቱ ስሙራት ትገብረና ምእንቲ ዝሓድነት ስጋውን ደሙ ንልምና ኣሎና አሚን ጎይታ ይቅር በለና ናቱ እምነት ብንጹህ ክንህሉ ክህበና ምእንቲ ሃይማኖትና ንልምና ኣሎና አሚን
ጎይታ ይቅረብ ለና ቅሳም ፈጸምታና በሕብረት መንፈስ ቅዱስ ክህልወና ምንት ማሕበርና ንልምናሎና አሜን ጎይታ ይቅረብ ለና እግዚአብሔር ኣብ ኩሉ መከራ ፍጽም ትዕግስትን ጽንዓትን ክህበና ምንት ትዕግስቲ ነፍሳትና ንልምናሎና አሜን ጎይታ ይቅረብ ለና እግዚአብሔር ምሶም ምንት ቆጽረና ምንት ቅዱሳን ሰማዕታት ንልምናሎና አሜን ጎይታ ይቅረብ ለና ንሳቶም ክንስምርዎ ንሕና እውን ክነስምሮ እግዚአብሔር ምንት ክህበና ዕድለውን ከፍተልና ምንት ሉካት ሐዋርያት ንልምናሎና አሜን ጎይታ ይቅረብ ለና እቲ ናቶም ሰማዕትነት ክፍጽም ክህበና ክንፍጽም እግዚአብሔር ክህበና ምንት ቅዱሳን ሰማዕታት ንልምናሎና አሜን ጎይታ ይቅረብ ለና ንጹህ ልቦና ናይ ሃይማኖት ቃል ብዘይጉለት ክቐንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ ኣቡነ አንጦንዮስ ብሰላም ከዕርፍ ምንት ብፁዓን ጳጳሳትና ኣባ መቆርዮስን ኣባ ሲኖዳን ንልምናሎና አሜን ጎይታ ይቅረብ ለና እግዚአብሔር ናይ ክህነት ስልጣን ካብኣቶም ከርሓቐ ትዕግስትን ፍርሃትን ክሳብ መፍጸምታ ክህቦም ጾሞም ድማ ክቕበል ምንት ቀሳውስትን ንልምናሎና አሜን ጎይታ ይቅረብ ለና እግዚአብሔር ፍጹም ቅልጥፍና ክህቦም ብንጽህና ቀሪቦም ጾሞምን ፍቕሮምን ክዝክር ምንት ዲያቆናት ንልምናሎና አሜን ጎይታ ይቅረብ ለና እግዚአብሔር ድልየት እምነቶም ክፍጽሙ ትዕግስቲ ክህቦም ምንት ረዳትን ዲያቆናት አንበብትን መዘምራን ንልምናሎና አሜን ጎይታ ይቅረብ ለና እግዚአብሔር ልምናን ክሰምዕ ዝኣዘዘ ጸጋ መንፈስ ቅዱስ ኣብ ልበን ክህድር ጽማውን ክቕበል ምንት መንበለታትን ርዳይ ዘይብላ ንልምናሎና አሜን ጎይታ ይቅረብ ለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣወለዱን ክኾኑ ጾሞም ድማ ክቕበል ምንት ደናግል ንልምናሎና አሜን ጎይታ ይቅረብ ለና እግዚአብሔር ኣስሪ ትዕግስቶም ክህቦም ምንት ዕጉሳት ሰባት ንልምናሎና አሜን ጎይታ ይቅረብ ለና ንጽሕና ኮይኖም ኩሉ እግዚአብሔር ፍጹም ሃይማኖት ክህቦም ምንት ህዝባውያንን ምእመናንን ንልምናሎና አሜን ጎይታ ይቅረብ ለና እግዚአብሔር ሰናይ ዕድልን ኃጢአት ምስራይ ካልኣይ ሙላት ንዝረኽብሉ ጥምቀት ክህቦም ብማሕተም ቅድስት ሥላሴ ከተሞምን ምንት ንኡሰ ክርስቲያን ንልምናሎና አሜን ጎይታ ይቅረብ ለና እግዚአብሔር ኣማሉ ብዙሕ ሰላም ክህቦ ምንት መፍቀሪ ኣምላኽ መራሒ ሃገርና ንልምናሎና አሜን ጎይታ ይቅረብ ለና እግዚአብሔር ፍርሃቱን ጥበብን ክህቦ ምንት መኮናንትን ሰበስልጣን ንልምናሎና አሜን ጎይታ ይቅረብ ለና እግዚአብሔር ነፍሲ ወከፍ ዝጥዕሞ ዝህሽውን ደሊቱ ኣቐዲሙ ሓስበሉን ክሓልየሉን ምንት ኩሉ ዓለም ንልምናሎና አሜን ጎይታ ይቅረብ ለና እግዚአብሔር መገዲ የማን ክመርሖም ናብ ማሕደርዮም ከዓ ብሰላም ምንት ክመልሶም ምንት ብባሕርን ብየብስን ብኣየርን ዝነዱ ሰባት ንልምናሎና አሜን ጎይታ ይቅረብ ለና እግዚአብሔር ንዕለት ሰዮም ክሰርዓሎም ምንት ጥሙያትን ጡማትን ንልምናሎና አሜን ጎይታ ይቅረብ ለና ፍጹም ክራጎም ምንት ሕዙናትን ጉህያትን ንልምናሎና አሜን ጎይታ ይቅረብ ለና እግዚአብሔር ከባሰርቶም ምንት ክፈትሖም ምንት እሱራት ንልምናሎና አሜን ጎይታ ይቅረብ ለና እግዚአብሔር ናብ ሃገሮም ክመልሶም ምንት ምሩካት ንልምናሎና አሜን ጎይታ ይቅረብ ለና እግዚአብሔር ትዕግስትን ኩኖ ትምህርትን ክህቦም ፍጹም ዋጋ ጾሞም ክኸፍሎም ምንት ዝተሰዱ ሰባት ንልምናሎና አሜን ጎይታ ይቅረብ ለና እግዚአብሔር ብቕልጡፍ ክፍውሶም ምሕረቱ ጸግኡን ክልኸሎም ምንት ሕሙማትን ድውያትን ንልምናሎና አሜን ጎይታ ይቅረብ ለና እግዚአብሔር ናይ ዕረፍቲ ቦታ ክህቦም ምንት እቶም ካብ ግልት ቤተ ክርስቲያን ዝሞቱ ሰባት ንልምናሎና አሜን ጎይታ ይቅረብ ለና እግዚአብሔር በደሎም ክሓሰበ
قطعوا نام حرفتهم اليوسف فتصم عرفتهم من تزبدوا لأبوتاتنا عديتاتنا أحواتنا أحاتنا لمن علونا آمين وقويتا يقرب لنا እግዚአብሔር ዝናብ አብዝሎ ቦታ ከዘንም ምን ዝናብ ለምን አለውና آمين وقويتا يقرب لنا እግዚአብሔር ናፍላክ ሳመሰነው አሁን ከመለ ምን ተማት አፍላክ ለምን አለውና آمين وقويتا يقرب لنا እግዚአብሔር ምድር ዝራን ጽድን ከባ ምን ትፍረ ምድር ነው ዘንበርሆቶን ለምን ዘሎና አይነ ልቦና ወርሁ በመንፈስ ሰላምን ፈወን ከሰምደና زلمنا يوم من تسمعنا نبي እግዚአብሔር አምላክና قريبنا لمن علونا آمين وقويتا يقرب لنا بار منفس قدس بتنس لبنا وطبقنا عبي بشوم كل مكة مسرة بياتنا عرياتنا كل الناس صلتنا سمعك قبل እግዚአብሔር አምላክና قريبنا لمنه
ሰማያት ብሩክ ዘደሳ መቅደስ ዘይሰሪ ኃጢአት ወይደመስስ ጌጋየ ዘውእቱ ዘእግዚአብሔር ቃል ዘተሰብሐ እምኔቲ ዛይረገ ላሁ ርሱል ዕጣን ወመሥዋዕተ ስሙረ ንሰግድ ክርስቶስ እግዚአብሔር ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአድኀንከ ኦ እግዚአብሔር አምላኽና ቀደም ብኢድ ባሪያኻ ኢያሱ ወዲ ነዌ ቐጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባሪያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባህ ይበልኪ በላ እግዚአብሔር መሳኺ ንስኺ ካብ ኣንስቲ ብርኽቲ ኢኺ ረኸዝኹም ብሩኽዮ ናብ ክርስቶስ ወዲ ክለምንልና ጋድና ንኻልገና ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ስብሃት ወክብሪ ለስሉስ ቅዱስ ኣብ ወልዱ ይደልዎ አምላክ ወወልድ ወመንፈስ ቅዱስ ስብሃት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ወመንፈስ ቅዱስ ስሉስ ኡሩይ እዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ተዘከረኒ ኦ አቡየ ቀሲስ በጸሎትከ ቅዱስ እግዚአብሔር መስዋዕትኻ የምዕዝ መዓዛታን ክነትካ ኣብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጸዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ኦ አቦይ ካህን ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ በጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት
وكبر لثالوث قدوس يدلو آب وولد ومنفس قدوس ثالوث أروي كل جزء زيني وزلفني والعالم على سبحات وكبر لثالوث قدوس يدلو آب وولد ومنفس قدوس ثالوث أروي كل جزء زيني وزلفني والعالم على سبحات وكبر لثالوث قدوس يدلو آب وولد ومنفس قدوس ثالوث أروي كل جزء زيني وزلفني والعالم على كلون ويتانان مدحينا نس كريستوس يفكرون بخلطة وجن دنجل مع حضر منفس قدوس كاب زخونات قدس دنجل مريم ويعلو زي أمن زبالة أولوس كم زبالو ساعة تحدش مساعد ويتانا فلو يخون قداماي ملغت باولوس نفس كورنثوس معراف 15 كفور 19 سقع 30 كلتان أب كريستوس زلاتنا تسفى عبزه وتزيادة أنت رأخوينا كاب كل سب ندنجز مخانا نرئي حجيقنا كريستوس كاموتات تنسى بزخاء نايتهم زموتو بخبر تنسى خونا سلازي خمت موت بحال سب زمتة خموخا تنسى موتان بحال سب يو زمتة كم تخلاتهم بعدام زموتو كمودما كلاتهم بخريستوس يوان كهونو إيوم جناح النفس وكف باب مسرعو إيو قدم كريستوس دهراي أب كلاي متعاتو توم ناي كريستوس زبلو كريستوس كأب كله من قسن سلطناتن هايلن سعرو إتا من قستي إجزابير أبو نس وفيا شعو موداتا خخون إيو كمي نخلهم صلاتو أب تحتي أغارو كسا زغرورهم كنجس يقبعو إيو إتي كدمسس زلوو نايم موداتا صلاة خاء موت إيو كمي قدسات مصحفت خمزولوو أملاح نخلو أب تحتي إقرو أجزيلو إيو نخلو أجزيلو إيو كبل كله جناءتي كم زجزؤوز زجبرة إجزابير أبو كم زي ملكة جهود إيو كله نس تجزألو جنا أملاح نخلو أب كلون ما أنت خون وال نجزاء رسول تخلو زجزألو جزؤو إيو أنت زي كونس توم أب كندي موتات زماول دعاء أنت يروحهم بسرو موتاتن زتنسو أنت خوينهم سي سلامنتاي دعاء أب خندقهم زماول سلامنتاي كان نحنا كل جزء أب دنجات النبر علونا أحواتي أنا أب موت زغوانا فني زلو بتي أبغاتكم بخريستوس يوسوس قويتانا زلوني تمكحتي كم زغوانا أراجس لكم الله أنا أب إفيسون مس أراوي زواجا زله كم بحري سب أنت خوينو دعاء أنت يور ربحاي موتات زيتون سؤلو أنت خوينو موتات زيتون سؤلو أنت خوينو جنا كمتي عراق صباح خن موت إنا نبلع نبلع دو أيقونن Corinthians chapter 15, verse 19 to 32. If we have placed our hope in Christ for his life only, we should be pitied more than anyone. But now Christ has been raised from the dead, the first fruit of those who have fallen asleep. For since death came through a man, the resurrection of the dead also comes through a man. For just as in Adam all die, so also in Christ all will be made alive, but each in his own order. Christ the first fruits, afterwards at his commanding, the people of Christ. Then comes at the end when he hands over his kingdom to God the Father, when he abolishes all rule and all authority of power, for he must reign until he puts his enemies under his feet. The last enemy to be abolished is death, for he has put everything under his feet.
But when it says everything is put under him, it is obvious that he who puts everything under him is the exception. And when everything is subject to him, then the Son himself will also be subject to him, who subjected everything to him, so that God may be all in all. Otherwise, what will they do who are being baptized for the dead? If the dead are not raised at all, then why are people baptized for them? Why are we in danger every hour? I affirm by the pride that in you that I have in Christ Jesus our Lord. I die every day. If I fought wild animals in Ephesus with only human hope, what good does that do to me? If the dead are not raised, let us eat and drink, for tomorrow we die. نايا بركاتنا والفرناس قدس هابتا قدس راسيان قبل الحواريات كم زوارة قبل لين قبل الوقت كنا تسندر بنكون يوران ጎይታናን አምላክናን መድኃኒናን ኢየሱስ ክርስቶስ ሐዋርያውን አገልጋዩን ጴጥሮስ ዘትገብር ቃል እዚ እዩ በረከቱ ምስ ኩላና ህዝበ ክርስቲያን ይሁን። ካልኣይ መልእክቲ ጴጥሮስ ምዕራፍ 3 ፍሪ 10 ስጋ ፍጻሜ መዓልቲ ጎይታ ገና ከም ሰራቂ ኮይና ክትመጽእ እያ። ሽዑ ሰማያት ዋዋ እናበለ ክሓልፍ እዩ። ፍጥረት ሰማይ ብሓዊ ነዲዱ ክመክእ እዩ። ምድርን ኩሉ ኣቦኣ ዘሎ ነገርን ክነድድ እዩ። ነዚ ኩሉ ከምዚ ኢሉ ዝጠፍእ ካብ ኮነ እንታይ ዘይንኣቶም ሰባት ኢኹም ክትኮኑ ዘግባኣኩም። ነታ ኣምላክ ዝመጸላ መዓልቲ እናጸበየኩም እናቀላጠፍኩም በቅዱስ ሕይወትን በፍርሃት እግዚአብሔር ክትነብሩ እዩ ዘግባኣኩም። እታ መዓልቲ እትያ ሰማያት ብሓዊ ከም ዝጠፍእ ፍጥረት ሰማይ ከዓ ብረስኒ ከም ዘመክህ ክትገብር እያ። ንሕና ግና ከምቲ ተስፋኡ ጽድቂ ዝነብረሉ ሓዱሽ ሰማይ ሓዱሽ ምድርን ንጸብእ ኣሎና። ስለዚ ከዓ እቱም ፍቁራተይ ነዚ እናጸበየኩምሲ ብዘይ ንወርን ብዘይ መክንን ምስኡ ሰላም ዘለኹም ክንኮኩም ክትረብኩ ዘርእዩ ዘሎ ተኣገስቲ ሕሰቡ። እቲ ፍዕሩ ሓውን ጳውሎስን በቲ ዘትህቦ ጥበብ ነገራት'ዚ ክዛረብ ኣሎ። ኣብ ኩለን መላእክታቱ ከምዚ እዩ ዝገብር። ኣብኡ ንመረዳኣ ዘሽገር ሓሎ ነገር ኣሎ። እቶም የናቆርን 50 ዘተዋውዮ ንጥዓፍት ንግዛእ ርእሶሙ ይተዋውዮ ኣለዎ። ንስካትኩም ግና እቱም ፍቁራተይ ነዚ ደሮ ትፈልጥዎ ኢኹም። እምበኣር በስብሃት እቶም ስዲ ዝኸዱ ዘለዎ ተሓሰብኩም ካብቲ ጽንኡ መሰረተኩም ከይትወድቁ ተሓለዉ። ብናይ ጎይታን መድኃኒናን ኢየሱስ ክርስቶስ ጸጋን ንዑ በምፍላትን
ግና ኣበዩ ንዑ ሓጀን ንዘለዓለም ዓለም ክብርን ይኹኖ ኣሜን። Second Peter chapter 3 verse 10 to the end. But the day of the Lord will come like a thief. The heavens will disappear with a roar. The elements will be destroyed by fire, and the earth and everything in it will be laid bare. Since everything will be destroyed in this way, what kind of people ought you to be? You ought to live holy and godly lives, as you look forward to the day of God and speed its coming. That day will bring about the destruction of the heavens by fire, and the elements will melt in the heat. But in keeping with his promise, we are looking forward to a new heaven and a new earth, the home of righteousness. So then, dear friends, since you are looking forward to this, make every effort to be found spotless, blameless, and at peace with him. Bear in mind that our Lord's patience means salvation, just as our dear brother Paul also wrote you with the wisdom that God gave him. He writes the same way in all his letters, speaking in them of these matters. His letters contain some things that are hard to understand, which ignorant and unstable people distort, as they do the other scriptures to their own destruction. Therefore, dear friends, since you already know this, be on your guard so that you may not be carried away by the error of lawless men and fall from your secure position, but grow in the grace and knowledge of our Lord and Savior Jesus Christ. To him be glory both now and forever. Amen. أنتم أحواتي على مرتبتم كل حلافي ونزعوا زعلون زلنا يتفتوا. መሰረት ሕጊ ካብ ዝኾኑ ፀሃን ሃዋርያት ተረኽበ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ክኹን ምስለ ነብሳታ ግብርቲ ሃይማኖቲከ ባ ሚካኤ ገብረ ሚካኤል ተስፋ ስላሴ ገብረ ስላሴ ወለተ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሃዋርያት ምዕራፍ 16 ካብ ፍቕዲ 1 ክሳብ 11 ኣግሪጳ ኸዓ ንጳውሎስ ብናይ ርእስኻ ክትዛረብ ተፈቒድልካ ኣሎ በሎ። ሽዑ ጳውሎስ ኢዱ ዘርጊሑ ንርእሱ ክመጻረየላ መለሰ። ወንጉስ ኣግሪጳ ኩሉ ስርዓት ኣይሁድን ክርክሮምን ትፈልጥ ኢኻ እሞ ሎሚ ምናዳብ ቅድሚኻ ብኣይሁድ እኽሰሰሉ ብዘለኹ ዘበለ ነገር ክመጻረየ ስለተፈቕደለይ ነዛ ርእሰይ ተመስገነት ገይረ እርእያ ኣለኹ። ስለዚ ኸዓ ብትዕግስቲ ክሰምዓኒ ልምነካ ኣለኹ። እምበኣርከ እስካብ ንእስነተይ ጀሚረ
أما خل هزبي أبي يروساليم زنبركو نبرتي كلاتهم أيهود يفلطوا يوم كمسكرون تدليوس كمتي ككلو زتنكاب وغن أملوخنا فريساوي خمز نبركو نساتهم كاب قدم جميرهم يفلطون يوم حجد ما سلة أملاخ نبوتاتنا ذهبهم تثبيت تسفاك فردني دو إلى النخو نزي تثبيت زغاء أتهم عصرتو كل التعاليتنا ليتن معالتن تقيهم إن أقلقلو نابقو كبزحو تسفاي قبرلو ونبوس أغريبا سلزا تسفازي آئية بأيهود زغسد زلخو أملاخ منوتات كم زتن سؤم دعا سلامنتاي كم زي آمن نجر غركم كم زي إمن نجر غركم تريو لهم أنا نرأسيسي مسم يسوس نازرة عوز صارر نجر كجبر جبو أي مخانو قاي مثلا نيرو إذا دما أب يرساليم غيريو كابليك أونت كانا سلطان تقبله نبزحات كاب قدسان نبيت ما أسرتي أعتقبهم كقتلهم كلون شمركو أب كله أبايت على الدماء بزح جزية النقصعه بحصار كصرفو أصب بلام نبركو نابتن أوس عزلوا كتماتات كسعز صرقهم أزيت عندد كوهم نايزيا بيركال ملء عبيت العلى دماء قدس بيت كريستيان بزيح توسعه بقيتانا إيسوس كريستوس كعز أمنو بزحو مسوات أبونا أبراهام تتقبلك أبكن دي إسحاق ودو بجاخون بقي عدالي خاز ورد كالو وقويتا خوم مسواتنا زي معزاعت عنان تقبل أبكن دو دما بزحي سهل خان محرد كان كابل علي لآخرنا كاب كله سيو جنا حتياتنا نصوحان كنكون قبرنا ومفكر سبب قدمنا ينصحنا خامس غانا خنقلقل زبقعنا قبرنا بكل زمن هيوتنا بحقي بنصحنا وخينا بدستان بحقوسن كنقلقل أبقعنا لا صلوة تسالنا سلام لكلكم سلام منفسك وقويتا وسن كسع وسن علمنا يحواريات قبائز غونات حانت قدس بيت كريستيان كذكران لمنك قالنا منتي نحواريات قبائز غونات سلام حانت بيت كريستيان بإግዚአብሔር وقنات غونات صليو وقويتا نفس أبونا أنطونيوس عرفا من قصة سماعات دماء مساد كان حدره حلاو خمزي بلنا باقي خين خون من تعالو تخلاون كيبتاتنا خبانا زتفليو منافقان دما كيسالو قلنا أبكندو روحن حلاوي منبرو أنبرلنا صليو بأنت قدوس أبا أنطونيوس السماي كما عرف بجنوس بالسلام يسيب لنا ينتيون لاوي أرواقا بدي منبرو آمين وقويتا صالحيو تسالنا وقويتان محضرنا ذكروا من باركو من قدسن بزيتن زخونات
بزي مسنخالن بزي مقراصن فقادك خغبرو صغاخ عدلهم بقنعت هيمانوت زعرفو بوتاتنا ناديتاتنا أحواتنا نحتنا نذكر بيت صلوتن بيت نصنا بيت برختن دما قبرهم أقويتانا عنانا قلقل تخان بدحرينا نزمت تولدن صقاها بنا خسع مودات علمون موالها هلا وأغلهنا نصليو آمين وقويتا يغرب لنا أقويتا أملاخي تنسؤمو صلاة خايب بطنو صلاة خايب بطنو قدس بروخن سمكازو صلو سبات كاب قدمي قزكا يرحقو هزبخا قنا كل جزية فقاد كاب زقبرو ببركة ألف آلافات تلفيت آلافات بروخات يخونو بحد ودخا مسقانان سلطان بون مسؤون مس منفس قدس بون زلك كالو من كل ساعة نزل عالم آمين دحنات إن لمن الكي كبرتي كبر زتا ملاخ قدس كل جزية دنقل زخونك ولادي أملاخ عد كروسوس دس يبلكي عدياتنا حد قلنا صلوتنا نبلع علينا فور ودخ عرقلنا آمين بحقنا يصدق برهان زخونا كروسوس أملاخنا زولد كلنا دس يبلكي ونسأل تدنقلنا نفساتنا محرت قبرلنا حدياتنا حد قلنا نبقويتانا لمن لنا آمين ودنقل مريم قدس النسات ولادي أملاخ دس يبلكي بحق من تدق سبت لمن حياتنا حد قلنا ناب كروسوس ودخل من لنا آمين بحق نقص زخون كون سهت دنقل دس يبلكي هون اي بحرينا تمكحت زخون كي دس يبلكي هون عمانوئيل أملاخنا زولد كلنا دس يبلكي عقد مقويتانا يسوس كروسوس ناي بحق متعرغي زخون كمحرات غيرو حاتياتنا من تخحات قلنا خذكرنا نلمنك كالونا زوتو زباركوت وزوتو جزيتان هروي جزيت سبوت ولمدانينا وكنت لا
ምስጋና ናብ ሰማይ ታረገ ኣብያማና ቡቱስ ተመትመተ ንህዋንን ሙታን ክፈር ክባድሽ ክመፅኡ ጎይታ ይረበልና ምስጋናና ምስጋናን መንፈስ ቅዱስ ይኹን ሎሙም ኩሉ ሰዓት ዘለዓለም ዓለም አሜን አሜን ይኹንና ቅዱስ كما سرت فتحك بأمنة كللكنا كل ساعة كبرت يرحق مساعتهم تنبر نتاب بمفراب بمرعاد نتلمنا نفس زي سنان كن محاساب كل زفلت كن محلنا غاز مرمر كي لما نازل لنا فريت فقريبنا بزي مترتار كنت وخلنا سمعنا زي مرمر برهان قسرا وسمياتي نايتم حدرهم دنا باللي كان ملاك مسقانا معلي سماعي وقويتان لمنا كالنا سمعنا نعغان مسقن نعغان ودسن نعغان بارخنا لنا
بأخذ ما كنت بابن زي قرص قال هبنا أقويتا نحن قرص كان مسكنك قالونا لمننا سمعنا نعباسات قال نسورات مركوز نعورات برهان نحن كاسات تقري نلمصامات منصي بحمام زتحزو محوي نصمامات فوسخن كايوم نموزلفو نصلمات كاساقيو برهان زفطر زي عرب صحاي زي طف مبراتيو كل ساعه بالعل قدسان زبره صحايو بمدف فتاون كل سلمات عالم زفطر ايو سبن مدحان توليدكا نخل تقلصكا نفس زمرسك نسخاخا نقول دما ببزد لي اقدمك حلقا نملاخ زفترك بكلو قص عالم نمدر زفترك يا نسخاخا كابتن تطببنا عمرون كبابنا بز عالم زتلاكه ازهلاوي زي برسن زي مرمرين زي منفسي نزبسركانا نسخا مسكني خاصم كمستنكريو او غيتا من تزنحنا بارتك نودسك لنا ቅዱስ ምስጋና ንሳልሳይ ጊዜና ባሃ ነቅርባሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግጽ ሃብካና ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምሰቦኻ ፍቕሪ ገበርካልና أما أكلنا وكين كادما عرقنا أقويتا نوتهم ظلم منوخا سمع يوم أقويتا أزو من المنكا ونعين الكسس أقوز يخصصي أبلع لصلاينا دعوت هابنا كم التلال صلايخن حلو زي قوار الصلوت هابنا وزل العالماء ونقول سمع نمبلت هاتصانانا نزختامات كأتقبل بحاديات نزرخوسو بمحرد كأنصه نعياشو علبم نطفعات ملس عبيت معسرت نزلو وادحن وقويتانا أملاخنا بروح من قسنات كايمو ولو كلنا كون صونا اسم لك اغزئو أمكنا من بچدانه قالو بسلوس አካሉ በእንተ ማርያም እሙ ምን ተሁሉም ቅዱሳኑ ይለመነና ገጽ ይብርሃልና ኃጢአትና ይቅረ ይበለልና እግዚአብሔር አምላክ ነፍስ ባሮቱ ዑባ ሚካኤልን ገብረ ሚካኤልን ተስፋ ስላሴ ገብረ ስላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር አብርሑ ገነት አብሑፉ አቦታትና أبراهامن إسحاقن يعقوبن أبت حزنن قهن إهتان زي بلو بوتا يعرفلنا نملا بيتصوبهم ملو متصنن عيهابلنا كابداق ماي موت كابداق ماي حزن يصورنا بوعات تكبرنا بمسقانا كم زي إلنا خنصلي أب سمايات برابونا سمكا يكدس من سخات انتا فاتكا خمسا بسماي كوم دما مدريخون نعلة انقرانا لو محابلنا نحنا نسبوتنا بدلهم خمسا حدقنا لهم بدلنا وسنا نحلقلنا كاب كل غفات احنا ننبت أفتنا يتزونا من قصتنا حايلين قبل نزل عالمنا تكاي محمد ودينا بسكر مريم من عقدس قبل الملا سلام تا سلام لك الله بحلنا غد انقلقي بسقاون انقلقي أدل جابير قيدا سلام لك الله نسخة نسب الغطيقي فرماتنكم برغيو ومر زتقا جابير مساقي ومستد يسبر كحد قلنا نحاد قلنا نفتو ودغي يسكر زوز من تانا محرز من لنا أمين
መላኪ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ሲሳይ ጸልል እናን ለምንልና ናፍቁር ወልድኺ ኢየሱስ ክርስቶስ ኃጢአትና ኃጢአትና ስሉስ ቅዱስ አብን ወድን መንፈስ ቅዱስን ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም ደግ መዛሙርት ኻን ንጻና ሐዋርያት ካን ነዝን ስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን እንደለዩ ግና ኸይረአዩ ነዝን ስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ኣይሰምዑን ናታትኩም ግና ዝርያ ዓይንትኹም ዝሰምዓ ኣዛንኩም ብዙሓት እየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክሰርሕን ብጸሎት ቅዱሳን ብቕዓት ግበረና ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ክብ ኣብ ንጽልየሉን እንልምነሉን ጊዜ ክንዝከሮም ዘክሩና ንዝበሉና ዘክር ኦ እግዚአብሔር ኣምላኽና ብሞት ንዝቐደሙን ኣዕርፎም ንዝሓመሙ እውን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና እውን ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣሎና ንዘለዓለም ዓለም ወለነዳያኒ ሃኒ ኣጸግቦሙ እክለ ወለካህናቲ ሃኒ አለብሶሙ ህይወተ ወጻድቃኒ ሃኒ ትፍሲተ ይትፈስሁ ሲሳያ አጸቢቐ ክባርኻ ንድኻታት እንጌራ ክትግቦም እየ ንኻህናት መድሃን ከልብሶም እየ ቅዱሳን ከዓ ብሓጎስ ዕልል ክብሉ እዮም ወለነዳያኒ ሃኒ አጸገቦሙ እክለ ወለካህናቲ ሃኒ አለብሶሙ ህይወተ ወጻድቃኒ ሃኒ ትፍስሕተ ይትፈስሑ ያኒ ሃኒ
አጸግቦሙ እክለ ወለካህናት ሃኒ አለብሶሙ ሕይወተ ወጻድቃኒ ሃኒ ትስብእተ ይትረስሑ አጸግቦሙ እክለ ወለካህናት ሃኒ አለብሶሙ ሕይወተ ወጻድቃኒ ሃኒ ትስብእተ ይትረስሑ ልዑል እግዚአብሔር አምላክ ሁሉ መንፈሳዊ በረከት ይባርከናን ይቀድሰናን ናብ ቅድስ ቤተ ክርስቲያኑ ምእታውና ኩሉ ሰዓት ብምፍራህን ምንቅጥቃጥን ምስ ዘገልግልዎ በብግዚኡን በብሰዓቱ ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኦ እግዚአብሔር አምላኽናን መድሓናን መፍቀሪ ሰብኒ ቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካ ክሳዕ ወሰን ዓለም ዝሰደድካ ንስኻ ኢኻ ናይ መንግሥትኻ ወንጌል ክምህሩን ከሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕልናናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቓዕና ግበረና ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 ሚእቲ ሰናይ ፍረ ኣብ ህይወትና ክንፈርን እንባርኸና ህዝብኻ ኣበሳ ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እውን ዝተዳሎና ክንከውን ብሩክ እግዚአብሔር አብ ሀዜ ኩሉ ዓለም አምላክነ ትትወላ ወብሩክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ መንፈስ ቅዱስ ሃሌሉያ ቁሙ ዋጽምዑ እግዚአብሔር
ምስለ ኩልክሙ ቅዱስ ዘዜነወ ሉቃስ ቃለ ወልደ እግዚአብሔር ክርስቶስ እግዚእ ወአምላክየ ኩሉ ጊዜ በወንጌል መራይከነ ወበነቢያት ዘለሊከ ኢየሱስ ክርስቶስ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ክንምርሓሉ ኣብ ክንዲ 1:30-60 ሰናይ ፍረ ክንፈርየሉ ሓግዘና ጾምና ባርኸልና ቀድሰልና ነቦታትና ነቢያት ከም ተቐበልካሎም ተቐበለልና ጾም እዚ ንስኻ ትውለደሉ ልቢ ዘዳሉ ጾምን ጸሎትን ሱባኤን ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓና ነብሳታ ግብርቲ ኮይማቲከ ዕቑባ ሚካኤል ገብረ ሚካኤል ተስፋ ስላሴ ገብረ ስላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ ኣስቴር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ማፃና ንዓልና ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ አሜን። ወዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወትኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ነዋ ወንጌለ መንግስቶ ወጽድቆ ዘአወፈየኒ አወፈይኩከ እሁየ ዲያቆን መንግሥተ ሰማያት ቀሪባ እሞ እመኑን ተነስሑን ምዕራፍ 12 ወንጌል ሉቃስ ምዕራፍ 12 ካብ ክንደይ ካብ 32 ክሳብ 48 ኣታ ሒደት መጓሰ እቲ መንግስቲ ክህበኩም እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራሕ ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ ምጽዋትኩም ሃቡ ሰራቂ ኣብ ዘይቀርቦ ንቐዝ ኣብ ዘየጥፍኦ ዘይበሊ ማሕፉዳን ዘይጐድል መዝገብን ኣብ ሰማያት ዕቆሩ ሓቓቑኹም ዕጠቑ መባርህትኹም ብሩህ ይኹን ንስኻትኩም ጐይቶኦም ካብ መርዓ ክሳዕ ዝምለስ ዝጽበዩ እሞ መጺኡ ኳሕኳሕ ምስ ኣበለ
ብኡ ዝኸፍትሉ ሰባት ምሰሉ እቶም ጎይቶኦም ክመጽእ ከሎ ነቂሖም ዝረኽቦም ባሮት እቲኦም ብፁዓን እዮም ተዓጢቑ ኣብ መኣዲ ከም ዘቐመጦም ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ ኣብ ካልአይቲ ወይሲ ሳልሰይቲ ሕልዋ ለይቲ መጺኡ ከምዚ እንተረኸቦም እቶም ባሮት እቲኦም ብፁዓን እዮም ግናኸ እዚ ፍለጡ በዓል ቤት ነታ ሰራቒ ዝመጸላ ግዜ እንተዝፈልሲ ምነቕሐ ቤቱ ክትኳዓት ከላውን ስቕ ኣይምበለን ነይሩ ንስኻትኩም ድማ ወዲ ሰብ ብዘይሓሰብኩማ ግዜ ክመጽእ እዩ እሞ እተዳለኹም ኩኑ ጴጥሮስ ከዓ ቁጥር ክንደይ 48 ጴጥሮስ ከዓ ጎይታይ እዚ ምስላ ዝሲ ንኣና ዲኻ እትምስሎ ዘለኻ ወይሲ ንኹሉ ኢኻ በሎ ጎይታ ከዓ በለ እቲ እሙንን እቲ እሙንን ኣስተውዓልን መጋቢ ቀለቦም በብግዚኡ ክህቦም ጎይትኡ ኣብ ስድራ ቤቱ ዝሾሞሲ መን እዩ እቲ ጎይትኡ ክመጽእ ከሎ ከምዚ እናገበረ ዝጸንሖ ባርያ ብፁዕ እዩ ኣብ ዘሎ ጥሪቱ ከምዚ ሾሞ ብሓቂ እብለኩም ኣለኹ እቲ ባርያ ብልቡ ምእታው ጎይታይ ይድንጉ እዩ እንተበለ ግና ምግራፍ እቶም ገላውን ኣግራድን ምብላዕን ምስታይን ምስካርን ይጅምር ጎይታ እቲ ባርያ እቲ ንሱ ብዘይ ተጸበያ መዓልቲ ብዘይ ፈልጣ ሰዓት ክመጽእ ቆራሪጹ ከዓ ግድኡ ምስቶም ዘይኣምኑ ክገብሮ እዩ እቲ ፍቓድ ጎይትኡ ፈሊጡ ዘይተዳለወ ከምታ ፍቓዱ እውን ዘይገብር ባርያ ብዙሕ መግረፍቲ ክግረፍ እዩ እቲ ከይፈለጠ ንመግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ ብዙሕ ንዝህብዎ ብዙሕ ይደልይዎ ብዙሕ ንዘማዕቆብዎ ከዓ ኣብዚሖም ይደልይዎ እዮም ካብ ኦሪትን ነቢያትን ሓንቲ ቃል ካብ ተሓልፍ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ ንደቀ መዛሙርቱ መኖ ይመስለከ እምን አማልክት እግዚኦ
بزيت مرمر سب بمفكار كان حدا ودخا زطفأ بقع زطفأ بقع نابها خملس ناب عالم سدد كايو او ممهرنا نابزي مفره غربان اب النغرب له غزي بحاتيات ندحريت كاين ملس نابها نلمنا لنا بمحرتك انبر بصدقنا انمك حيكوننا نونزا بحرينا زفتخيا ومفكر سب دقيمنا كابر رايخان لمن ندلنا لنا نعنا نمدحان زقبر كايو از مستير زي نعنا ناقلقلو ناقلقل تخان كل حزب خان نمفراردي خيكوننا نمدحنا نمدمسس بدلنا بنزلنت نز سرحنا يو مستسرين زتدالو يخون وابن ودن منفس قدسن كا خبر مسغانا يخون لهم كل ساعة زلالم عالم امين حسكا እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ካብረ ራይኻን ለምን እንደለናለና ኦጎይታ ኻቦሰን ግዛዕ ወሰን ዓለም ዘላና ሐዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስ ቤተ ክርስቲያን ካዘክር ጸለዩ በእንተ ሰላም ቤተ ክርስቲያን አሃቲ ጉባኤ እንተ ሐዋርያት ርትዕት በሃበ እግዚአብሔር ተንስ ጸሎት ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያድፍ ነፍሶ በሰላም ሲምለነ የንቲሁ ኖላዌ ሄድ ዋካቤ ዲበ መንበሩ ዘሃገር
አባይ ኤልትራ ወዲ በርሳ ገራ በዊነ ብፅዋን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ኩሉን መሓን ዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምና ኣለና ኦ መፍቀሪ ሰብ ካብ ርህራኻ ንልምን ንደልን ኣሎና ኦ ጎይታ ንማሕበርና ዘክርሞ ባርኮ ጸለዩ ባበዛቲ ቤተ ክርስቲያን ቅድስት ወማይበርነ በውስቴታ ብዘይ ምቁራፅን ብዘይ ምኽልካልን ቅድስን እትን ፍቓድካ ክገብሩን ናትካ ክኾኑን ጸጋኻ ሃቦም ቤተ ጸሎትን ቤተ ንጽህናን ቤተ በረኸትን ድማ ግበሮም ንዓናን ባሮትካ ሃባናን ድሓር ንዝመፁ ንዘለዓለም ሰናይ መዋዕል ሃብ ኦ ጎይታይ ተንስእ እሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ዝገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡን ዘለካ ክብርን ስልጣንን ዘለዓለም ዓለም ኣሜን ጥበበ እግዚአብሔር ጸሎተ ሃይማኖት አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ ቀዲምናን ከም ዝተናገረና ንህላዌ ምኽንያት ስለ ዘይብሉ ብኩሉ ዘመናት ህልዩ እምበር ብጀምርታን ብፍትነታን የብሉን ዘይጠፍእ ብርሃን ኣለዎ ንኣቦ ምቁራብ ዝኽእል የልቦን ክደታ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘላለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ
ኣብኡ ንጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጠረ ዝተወለወን ወልድ ዋሕድ ምሱ ማረር ዝኾነ ኩሉ ሰራዊትን ሲምታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዘለበሰብ ብዘይ ኃጢአትን ኣበሳን ከም ሰብ ዓበየ ኣብ ኣፉ ሐሰት ኣይተረኽበን ብድሕርዚ ምስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሞታ ተፈሊዩ ተንሰ ናብ ዘለኣኹ ኣብኡ ናብ ሰማያት ዓረገ ኣብ ኣብ ዝሰረጸ ንዓለም ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ስደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርብን የብሉ ንብል ናይ ህይወት ነፍሲ ግና ብኩሉ ቅድስትን ንጽይትን እያ ንህናስ ንወስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሕያዋንን ህዝቢ ክወይብሉ ፈጢሮም እዩ እምበኣር ኣብዛ ስጋን ምስጋ ዘይትመውትን ዘይትብስብስን ነፍሲ ከም ዘላትና ንስተውዕል ንሕና ስባና ርኽሳት እዮም እሞ እምነቶም ዝልውጡ ኩሉ ግሩርን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ኃጥኣን ዝትሰዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍለየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህጸት ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናብ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይገዝእ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዑ ብተስፋ ዝጸለይዎ ካብ ይሁዳ ካብ ሱሬሴ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ንዑ ውዳሴን ማህርየትን ይኹን ንሎሙን ትንሣኤን ንዘላለም ዓለም ኣሜን ኢየሱስ ክርስቶስ ዘሰረጸ እምይሁዳ እምስር ወእሴይ ዘስልጣኑ ቁርባን ይቀበል ንጹህ ዘይኮነ ግና ኣይቀበል ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ካይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ርስሓ ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ኣብ ናይ ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቐረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝተሰሓቐ ወይ ዝተሰሓቐ ዝዛረበ ወይ ካብ ኸተቕሽ ቤተክርስቲያን ዝቖመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ከምዝሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ወጎይታይን ኣምላኸይን ገባሪ ስርዓትን ወሃበ ሰላምን ፍቕርን ክፉእ ሕልናን ቂምን ቅንዓትን ስጋዊ ፍትወትን ኣርሕቐለይ ቅምን ቅናዕ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስምሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ
ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ዘላለም ዘለሃኮ ለሰብ እንበለ ሙስና ቀደም ብቕንዓት ሰይጣን ናብ ዓለም ዝኣተዎ ሞት ብምምጻእ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእካ ካብ ሰማያ ዝተረኽበት ሰላምካ ንኹላ ምድሪ መላእካያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት እግዚአብሔር በሰማያት ብኹላትና ስምረት ካምላ ካብ ኩሉ ርኽሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እኩይውን አንጽሃና ንኹሉና እውን ብመንፈሳዊ ምስዓም ንሓድ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላኽና ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስን ምስ መንፈስ ቅዱስን ክብርን ስልጣን ቦን ዘለካሎም ኩሉ ሰዓት ዘለዓለም ዓለም ጎይታናን መድሓናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ፍቕሩን ምሕረቱን ምስ ነፍሲ ፓትርያርክና አቡነ አንጦኒዮስን ምስ ብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ምስ ኩልና ህዝበ ክርስቲያን ይኹን አሜን። ሰማይ ያሉ ልብክም
نفسون يدهن مسكال عيقفا كاب معت እግዚአብሔር يهدم مس ودون بتخرسيان مس زهلون قدسان ملاختو زرينا برهان أب سماي الله نفسهم تملكتو سبنتكم أصنه بدل بصايكم أتذكروا حركوا مس بصايو استقايم كهلو أستوعلوا نفسهم تملكتو سبنتكم أصنه نقرب لمدهانيت ሕይወት ወቅድሳተ በጥበበ እግዚአብሔር ንሳእ ዘተውህበ ለነ ጸጋ مثل كلكم በቅዱሳን ቅዱስ በቅዱሳን በቅዱሳን ቅዱስ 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 እግዚአብሔር ቅዱስ
ጎይታናን አምላኽናን መድሓናን ኢየሱስ ክርስቶስ ናይ ምስጋና ቁርባን ሳሂሉን ምሕረቱን ምስ ነፍሲ ፓትርያርክና አቡነ እንጦንዮስን ምስ ብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ምስ ኩልና ህዝበ ክርስቲያን ንዘለዓለም ዓለም ይኹን። ኦ ቅዱስ አምላኽ ነመስግነካ አሎና ንነፍስና ፍጹም እትገብር ወሃቢ ህይወትና ዘይትጠፍእ መዝገብ አቦ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣህዛብ ጸጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕቤት ትሑታት እንነብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፍኦም ንዝህወኹ መህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስ እተዋህበ ዘይሕደግ ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ መመስግኑ ኣለዉ። አባ እንጦንዮስ ሰማዕት ከመያ አይርፍ እግዚእ ነፍሶ በሰላም ወይ ሲምለነ የንዚሁ ኖላዊ ሄር ዋቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምንት ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምንት ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምንት ማርያም ወላዲተ ኣምላክ ምንት ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን ባርተሎሜዎስን ቶማስን ማትያስን ታድዮስን ናትናኤልን ምንት ወዲ ፍልዮስ ያዕቆብን ማትያስን ምንት 12 ሃዋርያትን ምንት ሓዊ ጎይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስን ምንት ጳውሎስን ቲሞቴዎስን ምንት ሲሎስን ባርናባስን ምንት ቲቶን ፊሊሞንን ቀሊምንጦስን 72 ረዳትን ምንት 500 ብጾትን ምንት 318 ቁናት እምነት ሊቃውንቲ ናይ ኩሎም ጸሎት ብፅሓና ናና እውን ምሳቶም ፅሓና ልዕሊ ኩሉ ንዝኾነት ናይ ሃዋርያ ቤተክርስትያን ዘክር ብሰላምን ብክርስቶስ ዝተገብረ ክቡር ደምን ብሓቂት ንገር መንገዲ ወንጌል ዘቆንዑ ኩሎም ሊቀ ጳጳሳትን ኤጲስቆጶስን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስተ ወዲያቆናት ለያረትኡ ፍኖተ ቃል ዘባማን
ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ስንፋት ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም ብሰላምን ብጥዕናን ናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዝያፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝዓረፉን ዝመቱን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዑባ ሚካኤል ገብረ ሚካኤል ተስፋ ስላሴ ገብረ ስላሴ ተስፋ ሚካኤል የማነ ብርሃን ወልደ ዮሃንስ ወለተ ኪዳን ሳራ ኣስቴር ነፍሲ ኩሎም ሰማዕታት ኤርትራ ርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወህኒ ብመርዮም ብመብራህቲ ብመጋረጃ ብመጽሓፍ ንንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረኽረኻሎም ኣብ ቅድሚ መፍርህን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጐስ ብፅኑ ማእሰርቲ ተኣስሩ ናብ ስደትን ኣብ ምርኮን ዘለውን ብመሪር መግዛእንቲ ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ርስኻ እውን ባርኽ ንዘለኣለም ሓልዎምን ዓብዮምን ማሮሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ እወ ንዓኻ ነመስግን ንዓኻ እውን ንባረኽ ኩሉ ሳዕ እውን ልምነካ ኦ ጎይታ ኣቦ ልዑላን ንመዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠምታ ብስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገሳት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ለትነብሩ ተንሥእ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሩ ናብ ማሕፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍጽም ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስኦ ቅዱስ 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 እግዚአብሔር
መስቀል ዘርግሐ ቡን ዝኣምኑ ሕሙማት ምን ተኸድሕን መከራ መስቀል ተቐበለ كدحن سنكل كل نزبله كتصنعنيو نزتدقفو خركب نموتات كتنس نموت كسعر نمعسرت سيطان كبتخ مكرا مسكال نزتقبله فقاد أبوه فتسم نسيول كرقز ناي هوت عف جقيتات كخفت إيو نسعد كان كبره نسرعات كتكل نسألمات كرهق نهسانات كعبي نتنسايون كقهديو بتانعو زحزلا بتاليتتيا أنس داويك مو كساوست ቅዱሳትን ብፁዓትን ዝኾና ነውሪ ዘይብለን ኣዳው ባብ ዘይብለን ኣዳው ህብስቲ ሓዘ ነዚ ክትገብሩ ከለኹም ንመዘከርታ ይግበርዎ ኸቡን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም حجون موت كان تنساها إنا ذكرنا نمسكنك علونا
ቅድመ ዓለም ንዝነበርካ መድሓኒ ኣምላኽ ንዓኻ ንበይንኻ እናመስገና እዚ ሕብስቲ እዝን እዚ ጽዋ እዚ ነቕርበልካ ኣሎና ኣብ ቅድሚኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ነመስግነካ ኣሎና ኦ ጐይታ ናብዚ ህብስቲ እዝን ናብዚ ጽዋ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጐይታናን መድሓኒናን ኢየሱስ ክርስቶስ ስጉኡን ደሙን ክገብሮ ንዘለዓለም ሓድሽ ወንዘል ዓለም ስላሴ ንዝኾንካ ኦ ጐይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣሎና ኦ ኩሉ ፍጥረትን ነፍስን ዝርዕደልካ ጐይታ እዚ ህያብ እዚ ንዓኻ ይግባእ ንቕድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድን ንጸላኢ መላገፅን ንጥፍዓትን ኣይኹነና ንስጋና ፈውሲ ንመንፈስና እውን መጻናንዒ ይኹነልና እዎ ጐይታናን ኣምላኽናን ምእንተ ዓብ ስምካ ኢልካ ካብ ዘየስምረካ ሕልና ክንርሕቕ ሓይሊ ሃበና ኦ ጐይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተጸሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት ይሰንጠቕ ጸላኢ እውን ይረገጽ ናይ ጥፍዓት መንፈስ ይርዓድ ከይሲ የልግስ ዘይ ምእማን ይርሓቕ ዓላዊ መንደብ መዓት ይህዳእ ቅንኣት ኣይርባሕ ደፋር ይገሰጽ ፈተውቲ ወርቂ ይጥፉ ድኻም ይጥፋ ሓባሊ ጻሕ ይበል ናይ ሕንዚ ባህርያት ዘለዎ ኩሉ ይበተን ኦ ጐይታ ዓይንቲ ልብና ንዓኻ ክርያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዝኣካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉኻ ሓሉ ብሓይሊ ልሳን ንዘመስግኑኻ ንዝተማህርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ኣብ ሃይማኖት ንዝሞቱ ዓርፍ ኦ ጐይታ ንዓና እውን ምስ ኩሎም ቅዱሳንካ ክፍለ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ አሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጐይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዓ ንዓኻ ኸነመስግን ንወድኻን ፍቑድካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለም ዓለም ኣሜን። ሃበነ በዚያከ መንፈስ ቅዱስ ወፈውሰነ በእርሱ
ለኩሉ ዓለም ወለዓለመ ዓለም ወለዓለመ ዓለም ቡሩክ ስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ቡሩከ ለይኩን ቡሩከ ለይኩን ፈኑ ፈኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ሰላም ለኩልክሙ ኩሉ ንዝሓስካ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና ኣብ ኩሩቤል እትነብርን ኣብ ልዑላን መላእኽቲ ተዓርፍን ኣምላኸይ እግዛኣልካ ኣለኹ ኣብ ብርሃን ዘለኻ ኣብ ታሕቲ ንዘለዉ እትፈልጥ ኢኻ ኦ ንዓለም እተዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻኸ መሓርን ቅዱስን መን ኣሎ ብሩህ ልቢ ንዝግዝኡልካ ጥዑም መኣዛውን ንዘቕርቡልካ ሐዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ ጸለዮ Amen.
አበሳነ ወጌጋየነ ከመንነኒ እዛብሰለነ ቢታብአነ እግዚኦ ውስተ መንሱት አላድነነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ኩሉ እትሕዝ እግዚአብሔር አምላኽና ልንምልካ ንማልደካን ኣለና ከምቲ ብጉሩህ ልቢ ዘገልግሉኻ ጥዑም መዓዛ ንዘቕረቡልካን ሃዋርያት ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምእንቲ ጐይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለም ዓለም ኣሚን። መላእክቲሁ ለመድኃኔ ዓለም ይቀወሙ ቅድሜሁ ለመድኃኔ ዓለም ቅድመ ገጹ ለመድኃኔ ዓለም አሚን ዚአሁ ለክርስቶስ አድህው ሆሃተ መኳንንት ላትቃወሟትቶ ርእሰክሙ ኣብ ክሩቤልን ሱራፌልን እትነብር እግዚአብሔር ኣምላኽና ንህዝብኻን ርስትኻን ብዓይኒ ምሕረትካ እትምልከት ንሰቡትን ኣንስትን ባሮትካን ንደቆምን ባርኽ ብንጹሕ ሕልና ክኾኑ ካብ ስጋኻን ደምካ ንዝቕበል ንሕድገት ሓጢኣት ክኾኖም ዓድሎም ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስን ሞገስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካ ሎምን ኩሉ ሰዓት ንዘለዓለመ ዓለም ለእግዚአብሔር በፍርሃት ናይ ንስሓ ጸሎት ጐይታ والعالم لحظك እግዚአብሔር አብ ቁስ ነፍስና ስጋና መንፈስና ንትፉስ ንስኻኻ በአብ ሓደ ወድኻ ወይታና አምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ውሒኻ ብርዛቕ ውሕድያን ቤተ ክርስቲያን ካንጻየ ናይ ሲኦል ኣፍ ደጌታት ኣጋንንት ኽጥዋን ከናውጥዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካየ ኣብ ሰማይ ዝኣስር ኸውን ኣብ ምድሪ ዝፈታሕካየ ድማ ኣብ ሰማይ ዝተፈትሐ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን
ባሮት ከኸሎም በብስሞም በቃል መንፈስ ቅዱስ ተፈትሑና ጻ ዝወፅን ሆኑ ሓጥን በደለኛም ዝኾንኩ ባይ በቃል ባሪኻውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒኻ ሓልዎም እንተማሕፀኖምን ከምኡ ኃጢአተኛን በደለኛን ዝኾንኩ ናይን ትሑት ባሪያኻ ፍትሓኒ በአብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወፅን ይኹኑ ሓጥን በደለኛም ዝኾንኩ ባይ በቃል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶምን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ስርየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናጻ ዝወፃና እንግበረና ንኹሉ ዝኻን ፍትሓዮም ኃጢአተኛን ዝኾንኩ ናይና ኣገልጋሊኻ ፍትሓኒ ኦ ጎይታ ነብሲ ባሪኻ ቅዱስ ኣቡነ እንጦንዮስ ኣዕረፍ ንብፃን ጳጳሳትና ኣባ መቃርዞ ኣባ ሲኖዳ ዘክሮም ኣምላኽና ንመራሕቲ ሃገርን ንመመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን ኣናጎስትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንዝዃን ኩሎም ዘክር ብእምነት ክርስቶስ ኣጽናዕዮም ነፍሳት ኣግብርቲከ ዋይማቲከ ነብሶም ምስ ኣብርሃም ይስሐቅን ያዕቆብን ኣንበርናናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓል ምጓዝና ድሕነና ብክሕደትን ብርክሰትን ምስ ክሓትን ለወጠ ሃይማኖትን ምስ ኣረማውያንን ካብ ምፅምባር ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ዛዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም እንርሕቕ ግበረና ጎይታ ፍቓድካን ድሌትካን ኩሉ ዛዕ ንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋና ስልጣን ብኡ ዘለካ ሎምን ኩሉ ሰዓን ንዘላለም ዓለም ኣሜን ነጽር ቅዱሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ እግዚአብሔር ምስለ ኩልክሙ መንፈስከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከቱ እሞ
ተመልከት ከም ዕብየት ለውሃትካ የቕረበለሎም ከም ብዝሒ ምሕረትካ እውን በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሶኦም ብሰላም ይቕረ ኢልካ ንነፍሶም በጃኹኖም ናብ ቅድስቲ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘሎካሎምን ኩሉ ሰዓን ዘለዓለም ዓለም ከንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጉኡን ደሙን እዩ ኣኣምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ንዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣኣምን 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 መለኮቱ ካብቲ ስብእቱ ኮቶ ሓንቲ ሰዓት ከይ ወይ ከም ቅጽበት ዓይኒ ከም ዘይተፈለየ ኣምን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣኣምን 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 ወእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ምስጋናን ክብር ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋህ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ባዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢኣተያ ናሕስየለ እንሆ ቀራንዮ ዝፈሰሰ ንጹህ ደም ምእንታይ ጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪኹ ምእንቲ ደሙ ተቐበል ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ምስ ዳሓንክውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጎይታ እሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ኽፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተስዐ ሰብ ክትሓድር ዝግባአና ኣይኮንኩን ኣና ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይ ትእዛዛትካ ብምፍራስ ኣርሲሐ ገለ ሰናይ ነገር ግብሬ ተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለዚ ምእንቲ ደወረ ንማይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳኻ ኦ ጎይ ካብ ኩሉ በደልን መርገምን ካብ ኩሉ ርኽሰትን ከተን እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስተቐብ ንመውቀስን ንመፍረድና ይኹነኒ መሓረኒ ዳ ይቕረብለ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበን ብኽልተ ወገን ድንግል ብዙ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽት
بخلهم سناي تقادلتي سماتات صادقانن كساع زلالم عالم آمين بسم الله وولد ومنفس قدوس خدام الله ሃይማኖት አበው ናይ አንጾኪያ ሊቀ ጳጳሳት ባሲሊዮስ ናብታ አገልጋይ እግዚአብሔር ናይ እስክንድርያ ሊቀ ጳጳሳት ቆዝሞስ ኣብ ዝሓፎ መልእኽቱ ብጥንቃቐ ብዘይትርትር ብልዑል እምነት አብን ወልድን መንፈስ ቅዱስን ብሰለስተ አካላት ብዘይክፈል ብሓደ መለኮት ብልቢ አአምን بأفون إمن بلا زير لعن مسجون ملكوت بأملاخنت بهلاوي بحيلي بمقبار بفقاد بسلطان مع زخنة كداماوي أملاخ سلسة أكادات بزي بدلت بكل جبري فتصومان قدوسان يوم كاباتهم نفس وكفهم نناتو أكال بقدمنا بأملاخنت فتصومات ፍጹምነት ጽኑዕ እዩ አካላት ዝፍለጡ በብግብሮም እዮም እዚ ድማ ዘይተወልደ ዝተወልደ ዝሰረፀን እዮም ኣብ ስለ ዘይተወልደ ካብ ህላዌ ካልእ የብሉን ወልድን መንፈስ ቅዱስን ግና ንሳቶም ካብ ኣብ እዮም ጥንቲ ዘይብሎም ቅድሚ ዘመናት ህልዋን ዝኾኑ እዮም ወልዲ ካብ ኣብ ተወልደ ንሱ ድማ ወልድ ዋህድ ቀዳማዊ ቃል እዩ መንፈስ ቅዱስ ከዓ ከምቲ መንፈስ ቅዱስ ዝግብኦ ብርግጽ ካብ ኣብ ሰረጸ እዞም ሰለስተ አካላት ጥንትን ፍጻሜን የብሎምን ንሳቶም ብመለኮታዊ ህላዌ ጽኑዓት እዮም ቅድሚ ኩሉ ዘመናት ቀዳሞት እዮም ካብ ተግባሮም ድማ ይፍለጡ ናይ እግዚአብሔር ምስጢር ቀዳማውነቱ ቅድሚ ዘመናት ምንባሩን ኣብቲ ዘይምርመር ጽርሐ አርያም ምስጢሩ ዝገልጹን ፍጡራቱ እዮም እዚ ከዓ እቲ ልዑል ረቂቕ ምስጢሩ ዝውስኖ ናይ ረቂቕን ሰማያውያን መላእኽቲ ምስጋንኦም ከም ዝመርሐና ክብሪ መለኮታዊ ምስጢሩን ምስጋንኡን ዝፍለጥ አብን ወልድን መንፈስ ቅዱስን እዩ መለኮት ብሩኽ እዩ ምስጋንኡ ድማ ካብ ጽርሐ አርያም ካብ ህላዌኡ እዩ ድምፆም ዓው ኣቢሎም ምስጋና ነዞም ሰለስተ አካላት የመስግኑ ንሳቶም ህላዌ መለኮት ከም ዝኾኑ ብኦም አአምን እእመንን እቶም ቅዱሳት አካላት ካብ ህላዌ መለኮት ፉልያት እዮም አይብልን መለኮትሲ አካላት እዩ ንሳቶምን ፉልያት ቅዱሳት ገጻት እዮም ብዛዕባ እዚ ነገር እዚ ድማ ብመንፈስ ቅዱስ ተመሪሑ ትምህርተ መለኮት ዝመሃረ ቅዱስ ጎርጎርዮስ ከምዚ እናበለ መሃረና ኣነስ እግዚአብሔር ክብል ከለኹ ብዛዕባ አብን ወልድን መንፈስ ቅዱስን እየ ከመይ ናይ ስላሴ መለኮት ሓደ እዩ ሰለስቲኦም ድማ ብመለኮት ሓደ እዮም ብሓቂ ንሳቶም መለኮት ከም ዝኾኑ እብል ኣለኹ ካብ አካላት ቅድስት ስላሴ ድማ ነፍስ ወከፍ አካል ምስ ስሙን አካሉን ፍጹም መለኮት ንሱ ናይ ባህሪኡ እዩ ከመይ እዚ አካል ስምን ናይ መለኮት አካልን እዩ መለኮት ግና ካብ ሰለስቲኡ አካላት ንነፍስ ወከፍ አካላት ሓደ ዝገብር ኣይኮነን አካላት ሲ ብርሃን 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 ይበሃሉ ንሳቶም ሓደ ብርሃን እዮም ብመለኮት ከዓ ከም አካላት ዘይክፈሉ ሓደ እዮም ዳግም ንሳቶም ከም ህይወት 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 ብመለኮት ሓደ ህይወት እዮም ብሓደ መለኮት ድማ ሓደ ህይወት ይበሃሉ አካላት በብናቶም ብዝተፈልጠ ብርዱእ ሰለስተ እዮም ከመይ ሰለስተ አካላት እዮም ካብኣቶም ንነፍስ ወከፍ አካል እንተደኣ
ዘለዎ ኣካል እዩ ዳግም ሓደ ከም ዝኾኑ እንተ ደኣ ተረዲእናዮ ንሱ ሓደ ኣምላኽ ሓደ መለኮት ሓደ ምግባር ሓንቲ ፍቓድ ሓደ ፈጣሪ ሓንቲ ኣእምሮ እዩ ብመለኮትን ብህላዌን ብኣምላኽነትን ብምግባርን ከምዚ ይምለኹ ብስም ድማ ይፍለጡ እዮም እቲ ረሲ ሰባልዮስ ክምህር ከሎ መለኮት ሓደ ኣካል እዩ ከም ዝበሎ ኣይኮነን ብዘመኑ ብኸንቱ ተሰሚየ ኣብ ተባሂሉ ዝተሰሚየሉ ጊዜ ነይሩ እዩ ወልድ ዝተባህለሉ ጊዜ እውን ነይሩ እዩ መንፈስ ቅዱስ ተባሂሉ ዝተሰሚየሉ ጊዜ እውን ነይሩ እዩ በለ ከምቲ ኣርዮስን ኣውናሚዎስን ብድፍረት ኣካላት መለኮት ንበይኑ ህላዌ ኣለዎ ኢሎም ዝኣምኑ ኣይንብልን ኢና ቅንዕቲ ኦርቶዶክሳዊት ሃይማኖት ግና ካብቲ ንስላሴ በብማዓርጎም ዝሰርዕ ኣምላኽ ዘይብሉ ረሲ ኣቡናርዮስ ርሕቕቲ እያ ንስርዓቱ ካባና ንርሕቆ ነቶም ብዓመፁን ብመንፈስ ብዓመፃውን ንመንፈስ ቅዱስ ዝፀረፉ መቅደኒዮስን ነጉዞ ከመይ ከምቲ መድሓኒና ኣብ ቅዱስ ወንጌል እቲ መንፈስ ቅዱስ ዝፀረፈ ኣብዚ ዓለም ዝኾነ ወይ ኣብቲ ዝመፅእ ዓለም ኣይሕደገሉን እዩ ዝበሎ ብሓቂ ንሕና ግና ካብታ ቅንዕትን ፅንዕትን ርድእትን ክብርትን እምነት ንኣምን በረኸት ናይ ቦታት ምስኩላትና ይኹን ኣሜን ይወርድ መንፈስ ቅዱስ በላዕለ ህብስቶ ወወይኑ በይወልካን ጸጋ መንፈስ በላዕለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ ጾን ከርችኖ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት ሞያነ ተዘትደሳሉ መፈጣሪ በልኩሉ ሰዓት እንበለሳ ከያነ ይሳነሞ ሰላም ለክሙ ጻድቃነ ዛቴላት ወልክሙ ዕድዋን ስባስማትክሙ ቅዱሳነ ሰማይ ወልድና በስላሴያንትሙ ዝብሉነ በጸሎት ክሙ ማርያም እሙ እግዚኦ ኩነከ ባላገር ጽድቀከን ለወልደ ጸልዩ በእንተ
ክርስቲያን ወበእንተ ኩሎሙ ክርስቲያን እለ ይቤሉነ ግበሮ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምር ቅዱስ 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 ስሉስ አበኒ ዘዚአከ ፈቃድ አሜን አሜን። ስጋ አማኑኤል አምላክ ይትቀደስ እግዚኦ ስምከ ለአንተ እኩት ወጽቡህ ወለከ ስብሐት ለዓለመ እኩት ወጽቡህ ወለከ ስብሐት ለዓለመ እስመ ኃያል አንተ እኩት ወጽቡህ ወለከ ስብሐት ለዓለመ እስመ ኃያል አንተ እኩት ወጽቡህ ወለከ ስብሐት ለዓለመ እስመ ኃያል አንተ ወጽቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ንህይወት ከሆነና ሃበኒ ኣብ ክብርኻ ምእንቲ ክርአ ናትካ ኻድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍራበኒ ብእምነት ኣቦይ ለፅዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ እስመ ኃያል አንተ እኩት ወጽቡህ ወለከ ስብሐት ለዓለመ እስመ ኃያል አንተ እኩት ወጽቡህ ወለከ ስብሐት ለዓለመ
ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ክኾነኒ ያበኒ ኣብ ክብርኻ ምእንቲ ቅድመይ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ ወይ ንፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክብረይ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ዘለዓለም ዓለም ምስጋና ንዓኻ ይሁን እስመ ሓያል አንተ እኩት ወስቡህ ወለከ ስብሐት ለዓለም ዓለም እኩት ወስቡህ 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 ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኮነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክብረይ ናትካ ፍቓድ እናገበርኩ ድማ ንዓንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይፅውዕ
ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ዓለም ዓለም ምስጋና ንዓኻ ይኹን ንስማያ ለአንተ ኩት ወስቡህ ወለከ ስብሐት ለዓለም ዓለም እስማያ ኩት ወስቡህ ወለከ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም ኩት ወስቡህ ስብሐት ለዓለም ኩት ወስቡህ ስብሐት ለዓለም ኩት ወስቡህ ስብሐት ለዓለም ኩት ወስቡህ ስብሐት ለዓለም ቅዱስ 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 ስሉስ ዘይምርምር እዚ ስጋን ደምን ብዘይኩነኔን ህይወት ክኾነና ሃብኒ ኣብ ክብርኻ ምን ትኽረ ናትካ ፈቓድ እናገበርኩ ድማ ንዓኻ ኸስምዕ ተስምረካ ፍርሃበኒ ብእምነት ኣቦ ኢለ ጽዋዓካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ዘለዓለም ዓለም ምስጋና ንዓኻ ይኹን እስማያ ለአንተ ኩት ወስቡህ ወለከ ስብሐት ለዓለም ዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም ዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ
እስመ ኃያል አንተ ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ንህይወት ክኾነ ሃበኒ ኣብ ክብርኻ ምእንቲ ክረ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ዝቡህን ኢኻ እሞ ዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪለቱ ሰብሕዎ በቅረብ ዛበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በአውርቱ ስልሲ ሰብሕዎ በአውታር ወበንዜራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሂወተ ነፍስ ይኩነነ ፈውሰ ዘተመጦ
ነስብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም ዓለም እምስጋሁ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ከመንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም አዎነ ዘበሰማያት ኢታባነ እግዚኦ ውስተ መንሱር ኦ መንጽሒ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርእያ ዓይንቲ ኣእምሮ ሃበና ኣእዛና እውን ናትካ ናይ በንኻ ቃል ክሰምዓ ሃበና ነፍስና ካብ ጸጋኻ ካብ ጸገበሲ ሄር መፍቀሪ ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ንዝተቐበልና ንዓና ንትሑታት ባሮትካ ዘይቀንን ንጹህ ሕልና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኹን ምስጉንን ይመሎ ምን ኩሉ ሰዓን ንዘለዓለም ዓለም ምስጋናን ክብርን ንዓኻ ይኹን ይዜ ለዓለም አሜን ዝበልና መላእክት እግዚአብሔር አሜን ይበልዎ በኪዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ይለመነና ገጹ የብርሃልና ኃጢአትና ይቅረ ይበለልና ዕድመን ንስሓ መዋእል ንፍስሓ ይመላ ህዝብና አብ ንስሓ ስጉን ደሞ ነብቅዓልና ነቶም እንቅበል ንሕድገት ኃጢአትን ንመንፈሳዊ ዕብየትን ንበረኸትን ንግበረልና እግዚአብሔር አምላኽና ካብ ቤቶም ዝወፁ ህፃውንትን መንእሰያትን ቀዲሙ ናብ ሕቕፉ ድሒሩ ናብ ሕቕፉ ወለዶም ብሰላም ይምለሰልና ነቶም ዘይወፁ ድማ ኣብ ፍቕሩን ኣብ እምነቱን ክጸንዑ ዓይንተ ልቦኖም የብርሃልና ነፍሰ አግብርተ እግዚአብሔር ዋይማተ እግዚአብሔር ኦባ ሚካኤል ገብረ ሚካኤል ተስፋ ስላሴ ገብረ ስላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር አብርሑ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዝሃደመሉ ቦታ የዕርፈልና ንመላእ ቤተሰቦም ኣብ ውሽጢ ሃገርን ኣብ ስደትን ንዘለዉ ሙሉእ ምፅንናዕ ይሃበልና ሃገርና ኤርትራን ዝነብረለን ዘለና ሃገራት ምዕራብን ይባርኸልና ውግእን ወረ ውግእን ሕሰምን መከራን ካብ ሃገርናን ከባቢ ሃገርናን ካብ መላእ ዓለምን የርሕቐልና ኣብ ስደት ንዘለዉ ደቅናን ኩሎም ፍጡራት ደቂ ኣዳምን ኣብ ዘለዎ መዓስከርን ኣብ ዝኸድዎ ሳህራን ኣብ ገማግን ባሕርን እግዚአብሔር ምስኦም ክህሉን
أسني بصنع مدر خرجز ومن قدس فؤادي يخنلنا نتوما بصنع مدر بمحرة እግዚአብሔር ዝበጽሑ መንእሰያትና ዕላማ ስደቶም ፈሊጦም ክነብሩ እግዚአብሔር ካብ ኩሉ ሕማቅ ወልፍኽን ድሕሩ كترفون أبسنا ينجر كركب علامة سدتهم فريتهم بأملخ እግዚአብሔር كصنع يبقعلنا بوعات كبرنا بمسجانا خمس إلنا هنصلي بسماء تنبر ربنا قدس من قصة تمصاف خارج خمسة بسماء قوم جماع مدريخون نائلة جيرانا لهم عبنا نحنا نزبدل بدلهم كم زحدقنا لهم بدلنا بسانا نحدقل أو كفار حنا فتنا يدتونا من قصة حيل كبر النزل عالمنا تكاي موان وادينا سنقل ماريا من يقدس قبل الملاك سلام لك لهم بحلنا غير نقل يغيق سيقاهون نقل أدك جابير قويتا سلام لك لهم بسيخ خوين سبر اختيخي فرما تنكم برخي ومل تتقى جابير مساخي وفتي داسبل حتياتنا نخان قلنا نفتو الدغيس كرسوس انتانا محلت من النامين በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ كل عالم مسوات لحنتنا مسوات لحنتنا كريستوس كلامنا بكي فاسي
ፋሲካና ለጊፋሲካና ጎይታ ጎይቶት ሌሎን ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ በምድር እምነትና ንምስና ባለሃርያና ባለሃርያና መንፈስ ካብምላ ባርኩ ባየና ባርኩ ባየና ወሃቢ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘባርሁ ክረምተ በበዓመት ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ
ገበረና ገበረና እግዚአብሔር ዓብይ ግብሪ ገበረና ገበረና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ወይቤላ አነ ርግብየ ሰናይ ወይቤላ አነ ርግብየ ሰናይ አዳም ንባብኪ አዳም ንባብ Yeah.
አምላክነ
አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ልዑል አምላኽ ከመይ ጸኒሕኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስምዐልና ዝማሬ መላእኽቲ የስምዐልና። ኣሕዋትና ሰለስተ መዛሙር ክዝምሩልና ጸኒሖም። እታ ቀዳሜይቲ ስብሐት ለአብ ለአሃዜ ኩሉ ዓለም ክብሪ ንእግዚአብሔር አቦ ኩሉ ዓለም ንዝሓዘ ስብሐት ለወልድ ለገባሬ ኩሉ ፍጥረት ክብሪ ንእግዚአብሔር ወልድ ንኩሉ ፍጥረት ዝፈጠረ ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት ክብሪ ንመንፈስ ቅዱስ በበዓመቱ ክረምቲ ዝህበና ወይ ድማ ዝኸፍተልና እናበሉ ክዝምሩ ጸኒሖም። ምንጭ ናይ መዝሙርና መዝሙር ዳዊት ምዕራፍ 33 ቁጥሪ 5 ቁጥሪ 6 ከምዚ ይብል ምድሪ ብሳህሊ እግዚአብሔር መሊአያ ብሳህሊ እግዚአብሔር መሊአያ ሰማያት ብቃል እግዚአብሔር ቃል እግዚአብሔር ወልድ ኢየሱስ ክርስቶስ ብዘሎ ሰራዊቶም እውን ብእስትንፋስ አፉ ተገብሩ ብምባል
معارنتن فتارنتن ናይ አብን ናይ ወልድን ናይ መንፈስ ቅዱስን እትጠቅስ ጥቅስያ መሰረትና ካልአይት መዝሙርና ይረዳአና አምላክነ ወመድኃኒነ አምላክና መድኃኒናን ይረድአና እዩ ወይ ከዓ ረዳኢና እዩ አምላክነሰ አምላክ አድህኖ አምላክና ሲ አምላክ ናይ ምድሓን አምላክ ናይ ምንጋፍ አምላክ ናይ ምሕረት እዩ ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ ክብሪ ንእግዚአብሔር አብ ክብሪ ንእግዚአብሔር ወልድ ክብሪ ንእግዚአብሔር መንፈስ ቅዱስ እናበሉ ዝሙርልና ጸኒሖም ናይዚኣ ምንጭ መዝሙርና ከዓ መዝሙር ዳዊት መበል 68 ቁጥሪ 19 ቁጥሪ 20 ከምዚ ይብል ንሱ አምላክ ምድሓናዩ አምላክ ሲ ንአና አምላክ ምንጋፍ እዩ እታ መዝሙር ካብዚኣ ወፅያ ቃል በቃላ ብግእዝ አምላክነሰ አምላክ አድህኖ እያ ትብልታ መዝሙር ብግእዝ እዚኣ ኩሉ ግዜ ንዝምር አይና እግዚአብሔር ዓቢ ግብሪ ገበረልና ንሕና እውን ተሓጎስና እታ ናይ መወዳእታ መዝሙርና ወይቤላ ንኢርግብየ ሰናይት አዳም ንባብጅ አትሕያወይቲ ርግቢተይ ንዒ ናባይ ዘረባኺ ቃላትኪ አዝዩ ጥዑምዩ ባህ ደብል እዩ እያታ ትርጉም ኣብ ትግርኛ መበገሲት መዝሙርና ድማ ኣብ ማህለየ ማህሊ ምዕራፍ 2 ቁጥሪ 10 ፍትወይሲ ኣትፍትውተይ ተንስኢ ጽብቕተይ ንዒ ኢሉ ተዛረበኒ ትብል ጥቕስያ ማህለየ ማህሊ እግዚአብሔር ንነፍስና ዝብላ ወይ ድማ ክርስቶስ ንቤተ ክርስቲያን ወይ ድማ እግዚአብሔር ንድንግል ማርያም ዝብላ ኢሎም ኣቦታት ሊቃውንቲ ይትርጉምዎ ኣሕዋትና ደጊመ ዝማሬ መላእኽት የስማዕልና ነቶም ሰማዓና ድማ እግዚአብሔር አምላክ ፀጉ የብዛሕልና ካብዚ ብምቕፃል ዕለታዊ ትምህርቲ በቦና ክዋሃበናይ ኣብ በቦና ካሕልፈኩም አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንሓን ደቐኒኹም ንሓን ደሓዲርኩም ንሓን ደርፊድኩም እግዚአብሔር አምላኽና ዝተመስገነ ይኹን። ነቸም ሪኢኹም ንሱ እንተዘይፈቒዱ ከምታ ድላይ ገይረ ክብላ ስለዚ ኣይከኣልኩን ካብኣ እውን ዝኸፍአት ክትከውን እያ ድሮ ሪኢኹም ዘይተጠቅም ስርንቕ ኣቢላትነስ ዓው ክብል ኣይከኣልኩን ነስተብህለላ ዶ ንሱ ዘይፈቐዳ ሓንቲ እኳ ክንግብር ኣይንኽእል ኢና እሞ ኣምላኽና ኣንቂሑ ካብ ምድቃስና ተሲኡ ብሰላም ናብ ቤቱ ኣምፂኡ ኣብዚ ስሙ ክንፅውዕ ምስጋንኡ ከነቕርብ ከነምልኾ ዝፈቐደልና ክብርን ምስጋናን ንዑ ይኹን። ደቀቕቲ ይመስለና ብዘይፈቓዱ ግን ሓንቲ እኳ ክትከውን ዘይትኽእል ዓብዪ ህያብ እሞ ኣምላኽ ሕጂ እውን ውህበቱ ኣየቋርፀልና። እዚኣ ብትግርኛ ከነንብባ ንእሽተይ መእተው ክትኮነና እታ ርእስትና ካሊኣ ግን እስከታ ማእኸል ብትግርኛ ዘላ ኩልና ነንብባ ብሓንሳብ ኮይና ዓዊልና ነንብባ እስኪ
عاولنا بنببات هذا هم قارئكم مرة أي رأيكم من الله أوكي تنحو نا أنجدت عايش مخملس كندق معنا حجي نبل عاولنا نببا هالليلويا انت زي تعجسه كاب قروان انت زي وسده أم ببناء دخلنا أم ببناء كده ما يبلا أنا هم ببخن دخل لهم كوينه كم تقولي شامن قبره هالليلويا أبجزي قداسي كم إيمانان نبيت كريستيان زأت وانترلو قدسات مصحفتي انت زي سمعي صلاة قداسي خزعت في الصم انت زي تعجسي كاب قربان من انت زي تقبله سلسته انت قدم غنت قدسات مصحفتي انت زي سمعي قداسي خزعت ودا انت زي تعجسي كاب قربان انت زي تقبله انت نحر كوينو تزي كلتيفكم تزي ما تيخا انا اي صبي كان يخقد فكي حقي هما مالتني تقد مخنت كلتيف كان ممصح حجي قد مخنت يا صعبينا دما تزي صبي كازولا يصنحكني ثلاثه قد مخنت الله قدسات مصحفت انت زي سمعي قداسي خزعت ودا انت زي تعجسي كاب قربان يا ريم تزي تقبله حق እግዚአብሔር አፍሪሲ እሞ እንታይ ማለት እዩ ዝኸም እንድሕር ኮይኑ እንታይ ገይሩሎ ማለት እዩ ሕግ እግዚአብሔር አፍሪሲ እሞ ኣብ ቅድሚቲ ንጉስ ስጋን መንፈስን ዝኾነ ሰማያዊ ንጉስ መቋሙ ኣቃሊል እዩ ሐዋርያት ከዓ ንኸምዚ ዝኾነ ኩነታት እንታይ ኢሎምና ኣብ ሲኖዶሶም ኣብ ጉባኤኦም ከም ዝመሃሩና ካብ ቤተ ክርስቲያን ይፈለ كترجمات تدليني أبى تخريستيان زعاتون تليو أتي يدلو خامي مناسي أبى تخريستيان زعاتون تلو قدسات مصحفت أنت زي سمعي صلاة قداسي خسعد في السم أنت زي تعجسه كاب قربان أنت زي تقبله أنت إذا قبر زلو حقك زي أبي رافريسيو أب كلمة النجوس سجان منفصل مقامو أقاليليو حواريات كاب سينا دسوم نخمز مسألة تايلو منا أبو جبايهم يفعله إلى منا كترجمات تدلين ده نزي أخي سمعنا يا فرق قداسين من بزحاتنا ردنا ولا توم مجمر يعني أتون بجلس لنبلا ترجمة كيس تمقرنا يا تحلف يا زي أجن السنة بتسنبت النبلنا يا إنا قداسين أتو سنة بتسنبت النبلنا يا إنا قداسين أتو كتفلو هنا عين دلن وشلك وقابت إرن حزنا أنت خوين لنا أنت خونا جن إتهان بلا زلنا إتي نجوسو زلنا حقن نجزي أبير كمين وجوه خم زلنا كرد أنام أنت يا قبل دليل مسأتنا مزحف تخن سمع سين كنبل حجب زي أقرأ ما قدي نهاي كأس الزر نبرك أمانجو لأن حدنا نسعام بجك سموا خوينو قال لنا قرزي كبر أنت زي الليمبر أمانجو قداسي لا تقبل خلوا مسينا سلام كين بها العذرهم بجف الله أدينا زندقنا ونجميرا لميدون مسينا زلنا نأملاخ سلام كنبلنا قداميتي كابزي أمسوس أنا دق سلام الله تنا تبيعنا نسعام أمود أتينا سلام نبلوكم بر أمانجو مسينا سلام نبلوكم من نحنا أين نافقكم من مسلكم نافق با نديلكم بسلام كنبلوكم جن تسرع السيكون تقدميتي قدامك تمسال الله حادي بصمنا على أملاك نسمع خنا تذكر لنا كوفيلنا دينا دويلنا دينا كم كلتنا كم عقمنا سقينا أجزاء فلتو دخام تلنا خوف نبل نتغيرنا ما دون نبل قال أملاك نسمع لنا كسع مج رشاد ما هنعجز لنا معاشهم زود زبل منفس أبو أمرنا خل يبلون قرص قبلنا ندربيه مغنياتو أبزهم مزيا مستم سمعوا أنا قلتنا أملاك مسؤمين عن الله قبل لنا
أفت ما أخلهم أتويلنا سون كل جزء مزمس جنوا نحن هذا ما بتعد خمتي عقمنا أبزاس عزي أما أخلهم أتويلنا سي نجزي أبير كنا مسجن حبيرنا يوم علنا حج بيننا يكوننا أنتاي بصمنا مسأتهم نحبر السات نعوم دم خين هو هم ثام كند جن نحن ولدت أمكاسينا دقيق قويتاينا كابز ما أدزي سنبت مسأ أبز قداسي أبز ترقبلو كنبلع يقبأ الناي نزي حمام زمصالنا زلو مغبي زي شكر الله تا زي سبح الله تا قدنا بلنا كوسلنا نبلع ثلاثه غزي معلتي ايفالكم بزي مغبي زي منفساو مغبي زي خنكيد كريستنا يكونن كريستنا ايكونن توحدو ايه نبل انت خوينا بغبري اتغلص مسو مخانيا مس كريستوس مخانيا سغاي زبلع دمي ستي انا مسو نسدما مساي نزي اينا قوسينا أنا حلف زلنا أبزي نايدرار مشت بتخرجتي الناس يرئني يرى تام توي تحنت جيرهما أفتح دقة 3/4 واردية بعد رايكم تعطوا جيرهما حكي دي بعل جي أتيها كيبل عخد ما يتوصنيها ولا تعبت الناس كتحزيها فأفتح دقة ما حنت جيرهما معزة ياقن هجي أنت حاسي بس زي أنو كابوش تخون كاس كتدفع أنت تقليها قلت بدك قال معزوهم قبل لنا حسب مساعتهم موت زي بالله فمالتي خي تقبله والحاده أي وصيني أبا أخن بس حين معلتي هذا إنه مع سطون كان ما خار مسمع على بيك شمبر كم أخي قبرنا يكون لناني فلازم نستوعب الله زي أنا سنبت نبل زلنا زفرسنا يوم تايو أب كلمة نقول سماين مدر المقام قليلي سبات عديمو منا خيط عمنا زين وص هزبسي إذا أبي عدي منا كيف عمنا نوص أتين نخسر زلنا كسارة كرد أنا من كنت دقاق ما هنا زي سنبت سنبت كتوم دحريت نمس توم كلمة نمس بذكرينيا كتب بحال سلزلو خنفلت علنا أب كلمة نقول سماين مدر مقامو قليلي انت عايز زغبر ايو قدوسات صحفات انت زي سمعي قداسه ساعه زودا انت زي تعجسه تتعجس خمس بلكم يمان صقام كيبلكا سلام مع كما كنيهم بمنقوع علال كي قبركا تخيل قداسه سمع شعودما قداسه قدوس قربان انت زي تقبله زغبرو صعبيون انت قدوس انت نقول سماين مدر قليلي سلازم انت لهم افتكوا ايام يفلخ بانا زفلت نبرهم زي تطمق قرب زي قلي يطراي نيرو كم زز قبره كن ميمان يكون كهن كحتات الله يزبل قننا بيت ክርስቲያን كحتات الله مغنياتو نحنا اكالوينا كبዛ ما ادزي اخا تساتفت خنكون يزدلينا ስለዚህ አምላክ ነዚህ እንገብር ትባዕቱ ይሃበና ዝጎድለና ዘሎ ረብሓ ክስወጠና ይእምሮና ይኽፈተልና እግዚአብሔር أبت خريستيان زعاتوي يزبل ذلو إذا 4 معلت 8 معلت تبل بين كم زمتنا عشا زتخلو لبا من ينقل بحال بيت خريستيان تأتي بجركا زي تنسحهم لحاتيات زغل كل كاب قربان يلا فزي تنسحنا كن كي تنسحهم يتقربيا بجركا زي تنسحنا لحاتيات رزق እግዚአብሔር ይደግፈና أصدقني بيننا هنا لحد بدنا نتكلم بدنا نتكلم بشيء ثانك يو ترى أن الله حقيقي
ካብታ ወንጌል ሉቃስ ሎሚ ዝተነበተልና ቃል ኣምላኽ ንሽተይ ከም ብባይ እሞ ንሽተይ ክንካፈል ከም ፍቓድ ኣምላኽ ብቀዳማይ ሓዳሽ ዝኾነትና ኩሉ ግዜ ንሰምዖስ ኣተኩሮ ጌርካ ክትሰምዖ ከለኻ ፍሉይ መልእኽቲ ዝበካ ናይ ቃል ኣምላኽ ኩሉ ግዜ ሓድሽ እንድዩ ኣበይ ቀሺ እንታይ ኢሉ ጀሚርልና ናይ ሎሚ ብሬኪንግ ኒውስ ናይ ቤተ ክርስቲያንና ዜና ናይ ቤተ ክርስቲያን እንታይ እዩ እዞም ዓለማውያን ጋዜጠኛታት ኣቓልቦና ክስሕቡ ከለዉ እንታይ እዮም ዝብልዎ ኣብቲ ብሬኪንግ ኒውስ ሰበር ውዑይ ዜና ይብሉኻ ማለት እዩ እሞ ድማ ኮወል ሓንቲ ልቢ ዝመልስ ኮይብልን መስሉ ኢሉ ዘሰንብድ ጥራይ ንዑ ነቲ እኩይ ዝኾነ ነቲ ሕማቕ ናይ ጓህ ጥራይ እዮም ከምኡ ገይሮም ዘቕርቡልካ ሰናይ እንድሕር ኮይኑ ብዙሕ ኣይዛረቡሉን እዮም ሕማቕ እቲ ኮይኑ ግን ሕጂ ዜና ናይ ቤተ ክርስቲያን ቆምኩም ስምዑ እቲ ከምኡ ክብል ከሎ እቲ ዲያቆንሲ ሓድሽ ኣዋጅ ዜና ናይ ቤተ ክርስቲያን ሎሚ ኸ እንታይ እዩ እቲ ዜና ከዓ ንዓና እዩ ንሰናይና እዩ ኣብ ወንጌል ሉቃስ ምዕራፍ 12 ካብ 32 ክሳብ 48 እያ እታ ዝተነበበት ግን ኩሉ እታ ምዕራፍ ተመሳሳሊት እያ ካብ ቅድም ኢለ ክሪኣ እያ ካብ 29 ንስኻትኩም ከዓ እትበልዕዎን እትሰትይዎን ወይ እውን እትሰትይዎን ኣይትጨነቁ ነዚ ኩሉ ኣሕዛብ ዓለም ይደልይዎ እዮም እዚ ኩሉ ከም ዘድልየኩም ኣቦኹም ይፈልጥ እዩ መንግስቲ ኣምላኽ ደኣ ድለዩ እዚ ኩሉ ድማ ክውስኸኩም እዩ ኣብ ወንጌል ማቴዎስ 6 ድማ ንቅድም መንግስትን ጽድቅን ኣምላኽ ድለዩ ድሕሪኡ ኩሉ ክውስኸኩም እዩ ካብለና ኣታሒደት መጓሰ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍርሑ ኣይትፍራሕ ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ ምጽዋት ሃቡ ሰራቂ ኣብ ዘይቀርቦ ነቐዛ ኣብ ዘይጥፍኦ ዘይበሊ ማሕፉዳን ዘይጎድል መዝገብን ኣብ ሰማያት ዕቆሩ ሓቋቁኹም ዕጡቕ መባረትኹም ብሩህ ይኹን ንስኻትኩም ጎይቶኦም ካብ መርዓ ክሳዕ ዝምለስ ዝጽበዮ እሞ መጺኡ ኳሕኳሕ መሰበለ ብኡብኡ ዝኸፍትሉ ሰባት ምሰሉ እቶም ጎይቶኦም ክመጽእ ከሎ ነቂሖም ዝረኽቦም ባሮት እቲኦም ብፃን እዩ ተዓጢቑ ኣብ ማኣዲ ከም ዘቐምጦም ቀሪቡውን ከም ዘገልግሎም ብሓቂ ብለኩም ኣለኹ ኣብ ካልኣይ ወይስ ኣብ ሳልሳይ ሕልዋ ለይቲ መጺኡ ከምዚ እንተረኸቦም እቶም ባሮት እቲኣቶም ብፃን እዮም ግናኸ እዚ ፍለጡ በዓል ቤት ነታ ሰራቂ ዝመፀላ ግዜ እንተዝፈልጣ ምነቕሐ ቤቱ ክትኳዓት ከላውን ስቕ ኣይምበለን ነይሩ ንስኻትኩም ድማ ወዲ ሰብ ብዘይሓሰብኩምዋ ግዜ ክመጽኡ እሞ እተዳለኹም ኩኑ ጴጥሮስ ከዓ ጎይታይ እዚ ምስሊ እዚስ ንዓና ዲኻ ትምስሎ ዘለኻ ወይስ ንኹሉ ኢኻ በሎ ጎይታ ከዓ በለ እቲ እሙንን ኣስተውዓልን መጋቢ ቀለቦም በብግዚኡ ክህቦም ንጎይትኡ ኣብ ስድራ ቤቱ ዝሾሞስ መን እዩ እቲ ጎይትኡ ክመጽእ ከሎ ከምዚ እናገበረ ዝጸንሖ ባርያ ብፁዕ እዩ ኣብ ዘሎ ጥሪቱ ከምዚ ሾሞ ብሓቂ እብለኩም ኣለኹ እቲ ባርያ ብልቡ ምእታው ጎይትኡ ደንጊኡ እዩ እንተበለ ግና ምግራፍ እቶም ገላውን ኣግራድን ምብላዕን ምስታይን ምስካርን ይጅምር ጎይታ እቲ ባርያቲ ንሱ ብዘይተጸበያ መዓልቲ ብዘይፈለጣ ሰዓት ክመጽእ ቆራሪፁ ከዓ ግዲኡ ምስቶም ዘይኣምኑ ክገብሮ እዩ እቲ ፍቓድ ጎይትኡ ፈሊጡ ዘይተዳለወ ከምታ ፍቓድ እውን ዘይገበረ ባርያ ብዙሕ መግረፍቲ ዝግብኦ እዩ እቲ ከይፈለጠ ንመግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ ብዙሕ ንዝህብዎ ብዙሕ ይደልይዎ ብዙሕ ንዘማዕቅብዎ ከዓ ኣብዚሖም ይደልይዎ እዮም ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል እታ ቅንዲ ኣርእስትና ሰማያዊ ሃብቲ ልብኹም ኣብ ዘለዎ መዝገብኩም ኣብ ዘለዎ ኣብኡ ልብኹም ይህሊ እሞ
ሰማያዊ መዝገብ ግበሩ ይታይሽ ኣብታ 32 ኣቱም ንኡስ መጓሴ ኣቦኹም መንግስቲ ክህበኩም ፈቲሎ እሞ ኣይትፍርሑ ኣቦኹም መንግስቲ ክህበኩም ፈቲሎ እሞ ኣይትፍርሑ ንመን ኢኹም ዝብሎም ዘሎ ኣቱም ንኡስ መጓሴ ኣቱም ውሕዳት ኣቱም ድኻታት ኣይትጨነቁ ግን ምስ መን ዘለዉ ምስኡ ዘለዉ ምስ ጎይታ ዘለዉ ብስጋ ድኻታት ክኾኑ ይኽእሉ እዮም ብቁፅሪ ውሕዳት ክኾኑ ይኽእሉ እዮም ብዓቕሚ ስጋውን ድኹማት ክኾኑ ይኽእሉ እዮም ግን ኣይትፍርሑ ኢሎም ኣይትፍርሑ ምክንያቱ ኣቦኹም መንግስቲ ዝህበኩም ፈቲሉ እሞ ኣይትፍርሑ መን እቲ መንግስቲ ዝህብ ዘሎ ኣቦኹም ዝምድና ከም ዘሎ የርእየና ኣሎ ኣቦን ውሉድን ኢና ንኸውን ዘለና ነስተውዕለላ እሞ ኣቱም ውሕድ መጓሴ እታ መንገዲ ቀጣንያ እታ ኣፍ ደገ ፀባብያ እቶም በኣ ዝኣትዉ ድማ ውሑዳት እዮም መወዳእታኣ ግን ረህዋ እያ እቲ በቲ ሓደ ጎደና ዝኸይድ ግን እቲ መንገዲ ገፊሕ እዩ እቲ ኣፍ ደገ እውን ሰፊሕ እዩ በኣ ዝኸዱ ብዙሓት እዮም መወዳእትኡ ግን ጥፍኣት እዩ ኣቱም ሒደት መጓሰ ኣብ ሓቂ እንተሊኹም ሓቂኹም ኣፅንዕዋ ፀቢቕኩም ስለዚ ንሓቂ ምስዓብ ብዝሒ ከም ዘየድሊ ተስተውዕለና እቲ ሙሒደት ዝኾንኩም መንግስቲ ኣምላኽ ንምውራስ እታ መንገዲ ንሳ ምዃና ጥራይ ኣፅኒዕኹም ሓዙ ግን ኣቦኹም መንግስቲ ክህበኩም ፈቲሉ እዚኣ ትኸውን ግን እዛ መንግስቲ እዚኣ ትወሃበና ግን መዓስያ ኢና ክንርኢ ኩሉ ገዲፎም ዝሰዓብዎ ምስ ኣፍታ ማዕረፍቲያ እንታይ ይብል ኩሉ ንብረትኩም ሸጥኩም ምፅዋት ሃቡ ሰዓቡኒ እዩ ምፅዋት ሃቡኒ መዝገብኩም ሲ ኣብቲ ሰማያዊ መዝገብ ምክንያቱ ኣብቲ ሰረቕቲ ዝረኽብዎ ቁንቁኔ ዝበልዖ ብልዒ ዘበላሽዎ ክዳን እንተኮይኑ ብልዒ በልዕዎ ንብረት እንተኮይኑ ቁንቁኔ ክበልዕዎ እዮም ዓመፅ ሰረቕትኻ ክረኽብዎ እዮም እዚ ነዚ ቦታት ክትንትንዎ ከለዎ ሲ ሰረቕቲ እቲ ቁንቁኔ ብልዒ ዝበሃል እንታይ ገይሮም ቅምጥዎ ኣለዉ ተባላሒቶም ተባሂሉ ብወርቂ ብዘይባላሾ ንብረት ሓቂ ብዘይባላሾ ከምዚ ገይረ ከቐምጦ ኢልካ ትጣበብ ኢኻ ግን ሰረቕትኻ ይመፅዎ ነቲ ሰረቕትኻ ይመፅዎ ካነ ጉድጓድ ኩዒትካ ከተቐምጦ ኢኻ ሕጂ እንታይ ትኸውን ኣለኻ ምስኡ ነታሕቲ ትወርድ ኣለኻ ምክንያቱ እንታይ ኣላ ምስኣ ስዒባ ኣብቲ መዝገብካ ዘለዎ ኣብኡ ድማ ልብኻ ኣሎ ካብዚ ከምዚ የድሕነና ንሰማያዊ ርስቲ ዝተፀውዐት ልብሲ ነታሕቲ ምስ ወርቂ ትቕበር ትመውት ኣላ ማለት እዩ ኣምላኽና ግን ልብና ይደሊ ሰማያዊ መዝገብ ክህልወና ይደሊ ምክንያቱ ልብና ኣብኡ ክህሉ ምእንቲ ሰማያዊ ሓሳብ ክንሓስብ ስለዚ እንታይ ኣለዎ ኣዳሊልና ዘሎ ካብ ወርቅን ካብ ብሩርን ካብቲ ናይዚ ዓለም እዚኣ ሃብትን ዝበለፀ ኣዳሊልና ኣሎ እዚ ኩሉ በራሲ ኢሉ እዚ ኩሉ እዚ ሰራቐ ክረኽቦ እዩ እንተዘይረኽቦ ከተሓብኦ ክትብል ድማ ምስኡ ኢኻ ትመውት ይቐትለካ እምበር ህይወት ኣይሂበካኒ ብልዒ ክበልዖ እዩ ስለዚ ተጣቢብካ ዝኸውን ዋላ ሓንቲ ነገር የለን መዝገብ ካብ ሰማይ ይግበር ኣብ ምድሪ ኮይኖም ከዓ እንታይ ገይሮም ኣብ ሰማያት በትቦኦም ዝሃቦም ኣብቲ ናይ ዘለኣለም ቤት ምእንቲ ክቕበልዎም የዕሩኽ ገይሮም ስለዚ እዞም ኣዕሩኽ እዚኦም ሎሚ ኸነጥርዮም ዝግባኣና ካብቲ እግዚኣብሔር ዝሃበና ግዜ ንብረት ሃብቲ ጉልበት ሰማያውያን ይዕሩኽ ክንገብርካ እግዚኣብሔር ይደልየና ኣምላኽ ጥራይ ዘይከውን ዳ ኣቦና ኣምላኽ ጥራይ ዘይከውን ዳ ዓርክና እዚ ብዙሓት ነዚ ሕጂ ናይ ቤተ ክርስቲያንና ኣማላድነት ዝበሃል እንጥቀመሉ ረእይዎ ይዕሩኽ ግበሩ ኣበይ ክቕበልኹም ኣብቲ ናይ ዘለኣለም ኣባይቶም መን ድሃቦም እግዚኣብሔር ምስ እግዚኣብሔር ምስኦም ክትሓብሩ ማለት እዩ ምስኦም ክትኮኑ ኣምላኽ ነቶም ዝፅበይዎ ዘዳለዎ ነገር ኣሎ ማለት እዩ ኣቦኹም ሲ ሰማያዊ ርስቲ ክህበኩም መንግስቲ ክህበኩም ፈቲሎ እዩ እንታይ ነቶም ዝፅበይዎ ኩሉ ገዲፎም ዝሰዓብዎ ምፅዋት ዝሃቡ እንታይ ዝህቦም
حجريهم آمينهم يمزهبوا زلوا آمينهم عصبهم سلازي يطفألهم مزقبوا سلازي يرسع أبوهم حياواي مخانو سلازي فلوتي يمزهبوا زلوا تأمنت مجمّر يا مخانا خنفلت لنا أفدق يا قناغي كم تصحف إتي عيني زي رأيته إذنها زي سمعته قبل بسب من زي تحاسبه أملاخنا تمزفكروه أدالو اللهم يبل أبقى دام يقرنطوس معرف كلتا فقدت الشاعته عيني كنقرا يكالني مالتي عيني رأيتون إذني سمعون نتم زفكروه أملاخ زدالو انتهي مالتي زي معينين دحر زي رأيته إذن دحر زي سمعته دا كمين مالتي خقلق سلا زي كان كساب كندي زدنق مهانسي بززلو نايدك سبات قامقا خقلق أي كالني كقلص أي كالني كبع من العلي بزح تركم زي تبقى كان دحر أزيو عابي خوينا حدا نقر انت اينا نبلو خند قال نبلو حكيني اللهم دمسا كند قال نبلو انت اي تقال ما تنخ نقر نزغل الله هجي كنت دتسابع معنا اللقاء مالتي أزي عبي مالتي ما قلت يركبني كان عقنا ينخلنينا لنا مالتي زي أدما عيني رأيتون إذني سمعتون زي أبير نتم زفكروه الدليل لهم هاللوي بار لبخم سماوي مزقبي هاللخم لبخم أفت مزقبكم زلو وزلزلو سماوي نقر حسبو نستوعل الله مستام أتويت نازبلكو وين ما بصمونا سمعوا تعكس عمج رشا تعجسوا كاب قدس قربان كأوسدو إذي نبتي سماوي نقر نحسب لنا مالتي نتم زصبيو كمتي نسخا زقبر كاللوم زقبر كال أملاخ كابتنتي أيتسمعن أب إذني أيتزنين عينون كتو أي رأيتون تنبيت إساس السنة 4 فقد 4 نتم زصبيو سني كمتي نسخا زقبر كايو تقبر اللوم زقبر ولا حدا يلن أيتزنين أيترأين أيتسمعن تنملخ أملاخ الدليل نازله نستوعل بتعجستي بتصمونا بقى تكرو انت دا نكاتاتو لينا وينا زدالو لنا عسب لنا دقوينا أبوهم يزون دقوينا نحنا ندقو رشا زدالو እግዚአብሔር ካ አለዎ ተስከይ ንብል አለና ደብ ሐሳብ أب وانجيل ماتيوس 25 دم أفتل معالت فرد خمس بلو أتقالن أباقي عني أبي أقامن أبي أمانن نتن أبي أمان زلوا أباقي عن تايبلن أنتم نايبوي بروخات كم مسرات علامات حجة ترالو لكم من قصة تورسو نعو أنتم نايبوي بروخات هجي أبدك سبات زلو مخنيت كل جزية مخنيت كل جزية لنا أملاخ جن مرتع زي بالله مخنيت زين ملك الله مخنيت زي بالله كله الدليل نايم كل يوم أبيرينا كايلم ولا تم سنة يزقبروا نتم حواتهم نبصاتهم أمي أبلعهم نز أمي أستيهم نقاش أخوينا تقبلكمني أحدلكمني تأثير بزحكمني إلهم أبير خبنا كذا نحنا نحد عندنا نقبروا زنبرنا أتم زي قبرونكم يميلهم أبي رخيبنا كم خنا بلع كذا أمبر نقبرنا مخنيات زي باللاجن نتوم نعيش تحواتي زقبركمو نمن نعيكم زقبركمو قرب زي رين تبيلنا ياسي نحناسي كريستوس رئيسي نحنا دما أكلات نايقوي تاينا إذا اندحر قال لنا قرتن كيفا كل أكلاتي يسمعني لم هم هذا أكل يهمم كله حتى أكل كان دحر حميمة كل أكلات كيات قنزو إذن أنت تغطي إما سكي بملة نفسنا يتسمعنا يكون عندي حكي لكم كله سلذيو نزمنا أجت حواتي يزقبركم أكلاتو إنا نسو رئيسي كريستوس رئيسي نحن هذا ما كان بيت كريستيان بحنسب بحبرة أكلات نايتي رئيس زخنا كريستوس نايتا بيت كريستيان أكلاتنا سلذي يا ابن النحر حدنا نقبره نمنز تنكفو نقوي تازو تنكفو أبنا نحد حدنا نقبره نقول تاي تنكفو سلذي عقب نبل سبك بدل كله عقب نبل سناك يقبر كله ما بتخرسيان أزيو دس بلا باهي بلا بحال أنت تنسح نفسي أما درت رايد يكون أصاب سماي
عبي حقوس يخون عبي حقوس خون يتم كلهم قدسا مسانا يحقوسوا مهنياتو أكلنا كريستوس يمزلوا مسانا يمزلوا هي واني يمكا أبنا حد حدنا نقبرو نقر نجزي أبهر قطتا إذا تنكفو نقويتا قطتا إذا تنكفو أبير أيو أبير خيب أيو كنبل أين خيلينينا نستوعل الله أزي لنكنا بيت خريستيان ناز خيد زلو شادي شاي باتريارك مريض قال تبهيلو بزح كم حدش قريبو زي تصبي يسب دغني لخون أي مثلا كم سرعة بيت خريستيان كل تعامتهم قصانحي يقبؤهم لكن بسرعة بيت خريستيان لنا خيد لنا أينا أبربع معالتي مريض أخي جمهوري يقبؤهم لير بزي عقابي حنت لي تقوى خد لا يقبان كن نستوعل لومي أبرئسي نابلو زي حضر زلو أبوتات كهنات دياقونات منوكوسات أسرات أبوي أمكوف زبلو زلو أبنانت أنيس كن عفالكان بزي فردي أي تأسر نعخا أخي حسمك كامي لهم كم عند حركوينا زمن برزي أينات هينيا أباقي عيزي واسي اللان تخيني أبرئسي أنكوفا يبلن كحلوان يزقبان أقدمي أنك خير يزقباني نسنة أخوة أنا خسر إنكوا أخوانو كم زي يقبؤهم يقلزبل كاب أفنا خيوص كاب أفنا خيوص ناي كريستنا هيوت أيكونا نزخونا يخون سب محرد كنلمن إزي كريستنا ناتأكوي بأكوي أيت ملسلون تايد أب مسنة مقبال ስለዚህ እንብድሎ በደ ነማን ይማጽ ይትንክፎ ንጎይታ ይትንክፎ ስለምንታይ ሰማያዊ መዝገብ ዝብለና ዘሎ ምክንያቱ ሀብትኩም አብዘለው አው ልብኩም አምላኽ ዝደልግን ልብና ክንህቦ ይደሊ ልቢ ናይ ምስተውዓል ናይ ፍቅሪ ናይ ጥበብ ምንጪ ወይ ምክንያት ኮይና ትግለጽ ኣብ መንፈሳዊ ህይወት بناي سنة فلتة تاريخ ما منشي نايوت يا دم كاباي زيجنوا ناب كله أكلات ناي بس لبن دحر تطاويلا كلها نجر تطاوتبن كلها نجر يا تطاوتبن ولا حنت سكن دهن كيلا ينخلينا سلزي نلبي أزيا ما الناس نايدك سب مالت سب مس لبام كابه المستوى عالي مالت لبام يلنا نقول صح كيف بتقولين أنا wisdom يبلوا إنجليزية خا تبى بسلمون مس كريستوس إذا تحزننا هيوتي زلوا لبهم مدل الله أب مثالي سلمون أسران سلستن أسران شديشتنسي ودي لبخها بني عين تخادم ما بمجدي دس يبلني أب هسكيل سلاسان شدشتن أب فقد عصرت حدا أب معرف عصرت حداون كلت زي أن تكش حدش اللي بدم ما كهبكم حدش منفسك كحضر لكم ناي إمن اللي بي كاب سجاهم أوسئ ناي سجا لبون كهبكم يبل هسكيل سلاسان شدشتن فقد عصران شدشتن بتزازاتي منتي كمال لسو نفرديك كحلون كجبرون حدا لبي كهبهم حدش منفس دما أوشتهم كحضر لكم كاب سجوم ناي إمن اللبي أوسئ ناي سجا لبون كهبومي جابر أملاكم يقبر لنا كاب سجانا ناي إمن اللبي انتاي مالتيو شكان كم زنو قبرو زلنا حواتو زشيط حواتو زأسر كلام هاري قبّا النايو كنفرح كنمهلل ونقبّا النايو نفرحنا وحجنا بنبلو يلن قن زي أبكبابينا نريو زلنا ناي سوريا لن كنريهم مدخونيهم نعمتا تأشيرهم أمرهم رسحاتو زمان منو زي نحنا إينا مدرنا صباحا نقوم تدخفيتا زيابير فقيلو زي إنا هنصبه كم إنا هنري أبرس زيومنا نخيل زلنا نحنا
أكلاتنا نانددين ناتساقي سقيلنا زلنا حزبينا مانياتو مزقبنا انت يكوينو مدراو خينو لبنا بير الحجي مدراو نجر نربحنا تراين حسن نطقمنا تراين حسن يتعموت دما نخلنا عطر تبلنا ولا حد خملو زي كده سماوي مزقب انت زلونا كن مسؤ مخنا مو انت يبل نتوم حزبي نساتهم حزبي كونيهم انا غا املاهم كخوني لبنا انت نهون يرنا ناي امن لب ياوصيو ناي سغا لب مهبنا مو كمو روح راحت مخنا كمو دنگت مخنا كمو فتحاويان مخنا كمو فقرات مخنا اذا نابرا بلاش زخونه زي طفاي عالم نابرا عالم زيا ممننايو ግን አይሃብናዮን ልብና አይቀየሮንካ ማንያቱ እንተ ዘይ ሂብናዮ ትል አሁን ስለ ይብልና አብራ ዮሐንስ ዘላ ሓንቲ ልብ ኣብ ኣፍደጉ ኮይነ ይخحخ ሓለኹ እቲ ዝኸፍተለይ ንሕና መስኡ ክንድረሪና ኢሉ ይخحخ ኣብ ኣፍደጉ ኮይኑ እቲ ማዕጾ ልብና እዩ እንተ ዘይ ከፊትና ኣሎ ኣይገድደናኒ ይሓልፈና ناي امني ناي تري ناي ጭካነ ልቢ ያውጽዩ ናይ ረህራሄ ናይ ፍቅሪ ናይ ሓድነት ክበና ሎሚ ግን በሐሚየት ብምፍልላይ በወገን ቢሻርነት ጠፊና ኣብ ርእሲ ሬሳታት ኮፍ ኢልና ንነብር እዚ እንታይ ዘርኢ መዝገብና ምድራዊ እቲ ኸውርሰኩም ዝበለና ኣቦና ደቀይ ዝበለና ዕሽሽ ኢልናዮ أبتفع نجر تقميتنا لنا سلذي مدراوي مسجد سرق يرخبو بالعيب العو نقز ينقزو سمعوا مسجد جن زي بلي زي تفق زي رسع ولا نسخان أي قبل كنا تبلك السوء يرسعني عدا نتوم دخمات حواتي بصوت كاز قبل كايو نعاي كم قبل كايو زراعها كم زراعها قال كم زجبر كاي بتدي سفركم ومسفر بوخ سفركمي بتادي سفركم ومسفر كسفركمي مزجب كابزلو أو دم مال بخالو سلزي بالعي إذا وانجيل ماتيوس 10 شدشته كابت 10 ساعات قصاب مثلا هذا النساء مزجب كابزلو أو دم لبخالو سلزي حجي قلب جيجا خاينة ترجمة هابتي يهلونا نبرة يهلونا أي كنا نبل زلنا خو بيكون نزلنا زلنا زغال أملاخ انتهي دا تتقملو هو بس مريش خفل في الإمبر أي قد دلنيون تتقملو جن نمان كمان زقرصة كخون يبلون كابك زيابيا زقرصة كخون يبلون نتحتي ختمت زدفع كارس خازننا كخون يبلو هوت ببزحي جنزب أيقونة نمو تتنقعوا كابس السعة رؤسهم حلو يبل لوكاس 10 تغلطي يفتق زي بكل خميات تزارب لوكاس 10 تغلطي حجون هوت ببزحي جنزب أيقونة سلذي كابس السعة تتنقعوا يبلنا كابس السعة تتنقعوا أب لوكاس حجونا بتاع 10 تغلطي حدا سب ايسي يحصل كبلاس ازانتا حدا سب ايسي غرهو قدولو يبل مچم مبزحتنا ابتي ناي مقابر سفرا انداصنحنا امبر ازي اب زخن النفس وكف فتحات زنبب قال املاخي حدا هبتام سب ايسي غرهو قدولو نتم دق ختم ازا غرهو كتكبدنا تخلنا غراوت مالتي ناي حرشا بوتو صبوق كاين له فريلو مالتي حنت زي كونت كلن فرينالو كم زي كامبانيتات وي فرانشايز غبرو كلنتن دخفتن دكانات سنتاي كوينن الو صبوق بلوم غيرن صبوق زعويتن عوت كوينو حجي انتايلو بلبوخا اخلي زكبلو سفرا يبلين بمنايات بزح يا املاخ باري هو هيبو فسيسو سفرا يبلين امتا داخ غبريل تجنيقو
أودادروا محادد خدا درار إلى زي بالليل لما خجنا الله أملاك ننتهي لنا أتانوس مواسع أي تجنق أتي نعواف سماي نخاخات نمدري وندشلم أملاك نعها وني حالي الكايمو أي تجنق إذا سبز حجي مبار نسول ما نتايلو خمسة خجبر يلو مدراوي طبب مدراوي مزجب كدالو خلو نزمع خني سيرة أقفيحة كسر حمو دحري إننا بس أنت قبل عيلو بلعي تحقوسي ننوح إذا تأكله هلا كم تحقوس قبل عيلو أتعشى بزالو ومعلتي نفسها خوش دوا أمو الزاكب كهذا أنا ما مخونيو سلازي سماوي مزجب يبلكان إذا خا كابزي أخذ في الليل أنا ما مخونيو انتهي لنا بقداميتي ويكالا ايتي حلوة ليتي كم زمت سلازي تفلتو لك حمتي بيت سراغ نبيت كسرقة خلو فرق ليتي أبزخون أوان متيو لسرقة أزمقعي دمت سبب زدوك أصلو كرخبوه بزي كل واناتات نعم لما ويتكم كما أيزمت أكم إذن ثمالتي خنصوع خلنا مع موداتهم عالتو زفلت على النادي يبلنا كم زناي ويزر أقدمهم زتن بيرد نيران تزخون ويزفلت نير تزخون بزح سكمات مقاطع من نير أملا أنا كنت ببيني لو مخلا موداتنا نبرتي مثلا صبوا بتسفان نبر تنتو كملو أملا تفقيدوا نبلنا بتسفان نبر صبوا ناقبرنا كن نبر نقدد سلازي إذا سبزي نفسها لو مختو السديا نمن دأخو خون إيزي انتهي قيرو مدراوي معخن مدراوي رستي ترى يدر لي بزلو أملاك قنا أتعشى نفسها كابخا ختوسوس دوا بزالي تزيع يدر لي والو إذا زدلب كايو دعا نمن كخوني كي تتقمنا له قديفنا يخين خيد نستوعل كي تتقمنا له قديفنا أملاك سجره قد اللي هبوا بارق وينيرو انت قبرو له قنيرو ماليسو خزر أنيرو نامن نافتم وقناتو نابحواتو حجتي خمو يرد زرو أبقد في إيدو صنحو حواري أب أولوس انتايلو أب عسرا معرف كلته فقد حاده سلازي انتي كي نتفق نابتز سمعنا يو الزنا كنقلب يقبأنا من تخي نتفق نابتز سمعنا يو قال أملاك الزنا نقلب سنبت عرفتي أنا ما أفتح مزمور لما يبقى على بمرقة خمر حنا حاجة رز قلت سنبت ما عرفت عرفتي أنا نبذا ما عرفت عرفتي ناي قويتها من تخنات تزني نابتز نقر النازل قال الزنا نقلب نستوعل أبتاب معرف 4 دم انتهي لنا إن بأرسي إتاب عرفتو زاتوس كم تأملاخ كاب قبرو زعرفه نسون كاب قبرو عارف اللومو نهزب أملاخ عرفت سنبت تريفاتو مالا عرفت سنبت مسك زي أبير كون كاسناي نجر مقبار مسك زي أبير تلاقيبك سناي نجر مقبار تعرف سنبت دحرق معال تخنزينا سلازي حدا قا نايت زي مزاز أرأيا وسيدو كي يودق نابت عرفتي نافت عرفتي كنأتو نقادل نافت عرفتي كنأتو نقادل حدا قا نايت زي مزاز مثالي وسيدو خين ودق زي نتنقى مس عمس أنياتا زين التحوس مس قبرت كي بهاي بلنا قال أملا هياون زس مسلتني مو كاب كل تزعفو سيفي زبلحيو نفس منفسن مفلالي أكلات أنقعن كسع زفلي زستم أمو أم حلال حساب لبنك زفرديو كبر المسلمين أن أملا يهون سو ما مزقب كلونا نابتنا عرفت بوتا كناتون تراخوينا اتوم نابتنا يجنشل مصحف هيوت التصحفو دا أنبر قال رخصات ويس اتزفن حاسوت زقبر زبلغا ناب أخذتو أي كأتوني رخصات زي قبر أنبر حاسوت زقبر زتزارب أبا أي أتوني من إذا أتونا أبا بنصه اللي بزت مالالسه
أفتح مصحف هو تصحيف زركب سلازي سماوي ርስቲ ክትወርሱ ሰማያዊ መዝገብ ግበሩ ይብለና أنا أب وانجيل لوقاس 16 مستودعكم نام نايزل عالم أبايتم منتي كقبلوا خمسي بجنزب عمسا نرأسهم أعرف جبروا مستودعكم نام نايزل عالم أبايتم منتي كقبلوا خمسي بجنزب عمسا أعرف نرأسهم أعرف جبروا زي أنيش تكبل عم بزي أخذت على سماعي ومزجب كله والناي زد الله زلوا إذا مدراوي تودع أي مهانو تفا أي مهانو سلذي مستودع عنا جن ني حماق قوان إلكاد تحاز حساب جنزب الله حكي إمرجنسي بها وإذا ما مثلني وسنزي تفلت وسأت هتقول أنت قاطع متباينه كابزي أمك عزناي تدرفني لو مدي أصبح حد حرص بحين فلتان نسوق نفلتاي توديات النام على تشوف زقبل الناس من دلي كم زخت جيش كلا خنا بحد عدي من دا قبلني خافتي ايربورت خداليها وي ماكينه خدحزال لك وي سب زقبل لك كتنقر كتقل لك كتزارب كتقل لك تزي كوين كن سنفل لي هذا في ايربورت سلازي نحنا ما زقبلونا نقبر كنقل لنا يعرف قبلوا خابي كافت جنزب عمصاي كابتي أبزي عالم كلنا زترنا يو نبرات مالج زخترنا يو خي مسلكم أبزي ناي دخام وان أبزي ناي سعري بوتا خوينا زترنا يخاو انتي نقبر يعرف قبرو يعرف من يوم يتوم يحواتي يزبلهم قويتا نعوم سمي زبلعهمني زستهمني تمي زبلعهمني عريق زخدمكم لتأثيره زبصحكمني እግዚአብሔር ፍታሐ ዝበልኩምኒ ጋሻ ኮይነ زحدركمني نزيهم نقبر كلنا انت يبل أفتنا إذا العالم أبايتهم كقبلهم يوم ثم لا يجزي أبير سباسك نافح فوق خديهم كم تي نوية نال أزارن تهابتهم سبايسي أفدق جميعهم كله عيش الشيلو ولا حنت قولي حيبلون بتجنزب عمز أسي نبرة جبرلو طريق جبرل سماوي بيت سرح إلو أملاخي نتدخل بقص اللي تبع عبا أفدق يخاف بيلو انت خونا جن أي ترى أيون ريخم ورقي زي خبر معدنات زبال نحر كي تحاسب خلو انت أيون حمدي مس حمدي تحوش تسأل حكا رجيسنا هنا نحل في حقي سأنا مفلاتنا يتم زخونه تم كوت وزخونه ويبزم حسب مس حاسب وجن ورق مهانو باش حتك أي جزء بار أحواتنا نحتنا نحنا بزقلا النجر بنخلا كن حجز نكلنا كن دنجز نكلنا فتحاويان كنكون كلنا ورقي إنا حاتبنا ناب مزجبنا نركب زلنا ورقي إنا نحفز زلنا أبت سماوي مزجب يتصحف لنا سلزي أفتح مجمر يا هواش دوكمي أبهم أتم نوس مقاسة أتم نوس مقاسة أبهم من قصة هبكم فتيو يمو أي تفرحوا نتي ننفسن سجان قتيلو خلا ناب جهنم زدربد أفرحوا ومر نسجان مسكاتلا ننفس جلة يجبر أي تفرحوا وميزم أي تفرحوا تاي مالتي حق خمس راب أب حق دو كام بال أي نفرح كابك زي أبير سلزر حقنا إن حلفون نخفلو زلنا واقع يسوت أنا يرد أنا نعوه بزي ما هبنا لبنا بإمنا موتنا دما يغصل موت كوين ليش معنا أوان بزحنا بقال كيدان بفقر بسنيت ببركة بيت أملاخنا تمالالسنا خلنا نبرز قباء الناس بعد سنتين خون نكاتات لنا ده كتم كم سنيرو دو جنين خوينو دي ولا زي سمع علينا خوينو هاي سنبدنا نسنبد قباءنا كنشنا غاي قبانا نامن نقرب كنقبانا نابك زي أبير نقرب سلازي سماوي مزقب قبروا ساسين قنقنين زي بالعوو سرقتي كعيتهم زي رغبوه سماوي مزقب قبروا بلنا زي أبير كبر المسكانا نعو يخون أملاخ ناي امن اللبي أوصيو ناي سقال اللبي يعدلنا نحن حدنا انت تدانا قسنا أملاخ كدن قسلناي
أنت تجارخينا جن كم أخلنا يوص بمكتتال ننبر أملاخ جن يعجز مبر فردخا يوصي نتعامل أنيا سدخ خيد نزل عالم هيقرفوني قائل الحوو بحبو قتلو تحبي الله ينيرو أملاخ جن دم حوها يترع الله إذا عشيش نقولهم زلنا حواتنا نحاتنا دمهم يترع الله يترع أملاخ كله يزري سلازم إحنا خبز فردزي كان ملوك نكلا لنا نايزي دم زي حنا تخفلتي كين خون جابير أملاخ سلا قالوا تمسكنا يخون كبر مسكنا أملاخنا يخون سلام راي كم يحضركم ما يكنيكم جابير أملاخنا زيت مسكن يخون أبعد منا نزع معت زيان نزع ساعة زيان ذهبنا نتذهبنا ساعة معت النما نعملخو المسجانا نرجيتو سلذا أخاقبنا أملاخنا كبرا مسجانا نعو يخون أتوم كلكم أبت فلالي بوتاكمكم مسانا بمرخب زهان زلكم أبوتاتن أديتاتن أحواتن حاتن دما أبزل لكم سلام جابير نعاقتكم يخون دكانان أحواتنان حاتنان مزمران دما زماري ملاختي يسمع لنا جابير أملاخنا بانا بدكنا بمزمور كمسجان نعنا مسجنا له بيتن ساعتن جزيان سلا ذهبنا دما مسجانا نعيقن ربنا بك أشسفم قال هو يسمع لنا نحن دما نتسمعنا يو نبت أماي نبت سماي كنت متلو نبت تدليل نازل دما بخمين أتو مقدنا نفلتلكم فلتلو نتقال أملاك مرحلو جابير أملاكنا نقول لنا أمرنا يسفح سمعنا نقبر قرنا دما نصدق جابير يردانا دكنا جابير عبد جبري قبرلنا نحنا وين تحبسنا إلى زميرهم لنا نيرم وخمتي كنا مهارات نحنا حدا سدرابيت بزعلة زي منقص أملاخ نموراس بنسحا ناب قدس قربان سلازو قربو إنا زيابير عبد جبري قركا يحبس كان نعخامو كبرن مسكانان نعخا يخون إنا إلنا يمو إتام بزعلة زي قدس سقون كبر دامن زوثدكم سبكدان سبقال كدان እግዚአብሔር እንኳናው አብቃኩም ስጋብ ዘለኹም ድማ ዘመራ ኃጢአትኩም ደምሲሱ ተረፈ ህይወትኩም ድማ ዘቕንዕ ዘጽብቕ ድማ ይግበረልኩም ጀመርቲ ዘይኮንኩም ድማ አምላኽ ፈጸምቲ ይግበርኩም ኩሉ ንጣዕና ንጽድቂ ይግበረልኩም እቶም ከምቲ ኩሉ ግዜ ኣብዚ ኮይና ክንዛረብ ከለና والفي زربا ويدما لمد زربا سلازلنا يكونن لزاربنا زلن تايو حلافنتي زاربنا زل دما كلنا خندحن سلن دليو غنياتو كلتا عينتي نبر بعد 500 عينتي كريا خلوا حلافنت سلازل امو እግዚአብሔር ድማ ዕድመ ይህበና ኣሎ كم تغنقرنا صنحة بنسحا تحسبنا نزز مصزلو لدت نقبلو هيابنا اتي ام بالعمال زتولدن بلعني ستين زبلنا قويتا نسو خون هيابنا اسيبنا يو مقبال قلنا يمنيو ناتي ناتكم ايو اما ازز امزي املاخ زولدلو
ልብ ዘዳልወሉን ዝያዳ ኩሉ ድማ ብንስሓ ሃገርና ቅዱስ ስጋኡን ክቡር ደሙን እንበልዓሉ እንቕበለሉ ይግበረልና ዝሓመሙ ጸሎት ዘቁርና ዝበሉና ኣለዉ ኣብ መወዳእታ ብጸሎት ክንዝክሮም ኢና እግዚአብሔር በዓይኑ ምሕረቱ ይጠምቶም ኣራይ ብርሃነ ሆና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ዘፍቅረኩም ስድራ ቤት አምላክ ከመቀን ይሁን ኃጢአትናን ጌጋና ዘአገሰ አምላክ ዝተመስገነ ይሁን። ኣጋይሽ ሓደስቲ ጋይሽ እንተደኣለኩም እንኳዕ ደሓን መጻእኩም። ኣስመረት ዝበሃል ሓፍትና ድማ ካብ ቶሮንቶ ካናዳ ሰላምታኺ በፅሐና ኣሎ በፅሑና ኣሎ ናይ ቤተ ክርስቲያን ተኣኪብና ዘለና ሰላምታ እውን ይብፃሕኪ ሓደ መዓልቲ ኣብዚ ዓዲ መፂኺ ቤተ ክርስቲያን ምሳና ንኸተመስግኒ ኣምላኽ ፈቓድ ይኹን። ዓንዲ ሕግና አንቀጽ 12 እንታይ ዝብል ቅድሚት 3 ወርሒ ቅድሚት ኣኼባ ተገይሩ ምርጫስ ቅድሚ ምግባሩ ኤሌክሽን ኮሚቴ ክምረፅ ኣለዎ እዩ ዝብለና። ከምኡ ስለ ዝኾነ ዓሚ ክልተ ደቂ ኣንስትዮ ሓደ ወዲ ተባዕታይ ለብ ዘመን ድማ ክልተ ደቂ ተባዕታይ ሓንቲ ጓል ኣንስተይቲ መሪፅና ኣለና እሞ ሕጂ ንኩልኩም መፂኦም በሉ ከተገልግሉ ትደልዩ እንተደኣኹምኩም በጃኹም ንዑ ተሳተፉ ክብልኩም ስለ ዝኾኑ እምቢ ከይትብሎ ሓራ በሉ። ኣብቲ ኣኼባ ድማ ንክሳተፉ ተደኣኹምኩም ድማ ናይ 2024 ዘሎ ናይ ኣባልነት ክፍሊት ክውዳእ ስለ ዘሎ እሱ ድማ ኣይትረስዑ። ንሳባ ኸይድ ረኣይዋ ክብል የደሊ ነይሩ ግን እሱ ኣይሰርሕን ይመስለኒ። ከይድኩም ንሳባ ክፈሉ። ኦኬ ለመዓልቲ እዚ በቀሺ ዝመሃርና እዚ ኣይትፍርሑ ዝብል ሲ ኣነ ኩሉ ሻዕ ዝፈርሕ ኣብ ዝመፅእ ከለኹ ምክንያቱ ኣብ ቅድሚ መቕደስ ኮንካሲ እቲ ንኽትዛረብ ብዙሕ ጥንቃቐ እንድዘድዩ ብዘረባ ንኽዕንቀፍ ይፈርሕ። ሕጂ ዳርጋ 3 ወርሒ ተሪፉ ንሰለብ 3 ወርሒ በቃ ክፈርሕ ማለት እዩ። ካብኡ ግን ኣይክፈርሕን እዩ። ቫውቸር ለመዓልቲ መፅኡ ኣሎ ኣብቲ ክፍሊ 125 ይወሃባሉ ማለት እዩ። ተቐበሉ። እዞም ናብ ቤተሰንበት ዘለዉ ድማ ኣሕዋትና ናይ ክሪስማስ ፉድ ድራይቭ ኣለዎም። ሎሚ ንግሆ ሓደ 5-6 ዝኾኑ ባኮ መፅኡ ኣሎ። ብጣዕሚ ነመስግን። ከምኡ እውን ካልኦት ከምፅኡ ትደልዩ ተደኣኹምኩም ብሪንግ ኤንድ ድሮፕ ዝብሎ ዘለዎ እሞ ኣምፅኡ ንቑፅ ዝኾነ ምግቢ ክኸውን ኣለዎ። ኤክስፓየርድ ዘይኮነ ካንድ ፉድ ይኸውን ዘለዎ። ለብ ዘበን ክዳውንቲ ኣይንቕበልን ኢና ይቕሬታ ገበረልና ኢልና ኣለዋ። ዝመፅእ ዘሎ ዓመት ኮንፈረንስ ናይ 2025 ሓምለ 30 ስጋዕ ዕለት 3 ነሓሴ ኣብ ላስ ቬጋስ ይኸውን። ቅድስ ስላሴ ቤተክርስትያን ላስ ቬጋስ እዩ ዝኸውን። ሕጂ ላስ ቬጋስ ወረ ይህልወኩም ይኸውን። ኣነ ካብኡ ቤተክርስትያን ዘለውን ኣይመስለንን ነይሩ። እንተኾነ
ግን ቤተክርስቲያን አለ ላስ ቬጋስ ማሪያም ዘይት ፈጥቶ ሰባት ተዳሊኩም በአውሮፕላን ተዳሊኩም በባቡር ንኽትከዱ ተቀረቡ ዝመጽእ ዘሎ ሓምልን ነሃስን ኣብ ላስ ቬጋስ ይኸውን ማለት እዩ ሕጂ ድማ እቲ ክረምቲ ስለ ዝኾነ ናይ ብዙሓት ደቅና ክዳውንቲ ኣብ ዝኾነ ቦታ ኣዴታት ኣቦታት ኣዴታትን መብዛሕትኡ ስለዚ ገዲፍክሎ ትኸዳድኽን ካብ ድኳን ኬድከ ሓድሽ ክዳን ትገዝኣት ዘሎ ተተወስዳ ፅቡቅ ነይሩ ሕጂ መብዛሕትኡ ነቲ ክዳውንቲ ኣብዚ ሎስት ኤንድ ፋውንድ ንገብሮ ኣለና እሞ እንተዳ በዚሑ ያው ናብ ጉድዊል ክንወስዶ ኢና ማለት እዩ ስለዚ ሓደራ ናይ ደቅኽን ክዳውንቲ ውሰዳ ኣብ ፖስታ ዝፀንሐ ንሞርጌጅ ሓገዝ 100 ከምኡውን ሓንቲ ሓፍትና ናይ መብፅዓ ኢላ 100 ካብዞም ሎሚ ዘቕረቡ ሓደ ስድራ ሞባይሎ 300 ክልተ ኣዴታት ዕሸር ኢለን ተን ሓደ 500 ተን ካልአይቲ 100 ከምኡውን ሓንቲ ደ ናይ ፍትሓት ኢለን 100 ክልተ ኣሕዋትና ማለት እዩ ተሓንቲ 200 ናይ ኣባልነት እታ ካልአይቲ 420 ናይ ኣባልነት ከምኡውን ሓደ ሓውና ናይ ኣባልነት ኢሉ 630 ከምኡውን 4 ስድራ ቤት ናይ ኣባልነት ኢሎም 630 400 ተቐቢልና ኣለና እዚ 630 ያው ኩልና ንፈልጦ ንኸውን 50 ቅርሺ ናይ ዓመት 600 ቅርሺ ንኸውን ማለት እዩ እቲ 30 ድማ ነቲ ንበልዖ ሕምባሻን ሻሂን ማለት እዩ ካብዞም ሎሚ ዘፍትሑ ሓደ ስድራ 300 ናይ መኽፈልቲ ሂቦም ኣለዉ ከምኡ ድማ 500 ድማ ናይ ፍትሓት ኢሎም ሂቦም ኣለዉ ሓንቲ ሓፍትና ናይ ፍትሓት ኢላ 100 ሓንቲ ሓፍትና ንቤተክርስትያን ዕጣን ሞባ ኣምፅያ ኣላ ሓደ ስድራ ንቤተክርስትያን ዘቢብን ዕጣንን ጥዋፍን ተቐቢልና ኣለና ከምኡውን ኣብ ፖስታ ዝፀንሐ እዞም ስድራ ቤት ብጣዕሚ ንፉዓት እዮም ታፕ እዮም ገይሩ ምፅዮሞ ሕጂ ክጋገ ኣይክእል ማለት ይኽንብቡ ከለኹ ናብ ደብረ ሰላም መድሃኒዓለም ኦርቶዶክስ ተዋህዶ ኤርትራ ኣብ ዋሽንተን ዲሲ ከባቢኣ ሰላም እግዚኣብሔር ምሳኹም ይኹን ስለዚ ስለ እቲ ዘይውዳእ ምሕረትን ፀጋን እግዚኣብሔር ስሙን ዘለኣለም ይኽበር ይመስገን ስለ እቲ ንስድራ ዝገበሮ ምሕረት ክሳብ ካብዚ ዓለም ዝወስደና ክንምስክር ኢና ሕጂ እውን ምሕረቱ ሙሉእ ክገብረልና ንልምኖን ንማህፀኖን ካህናት ስድራ ቤት ደብረ ሰላም መድሃኒዓለም ዓለምን ከዓ እናመስገና ኣብ ጸሎትኩም ክትዝክሩና እንልምነኩም ነዛ ዝማሬ ከዓ ክትዝምሩልና በትሕትና ንሓተኩም ስለ ዝገበረና ኩሉ ምስጋና ነቕርበሉ ኣምላኽ ኣብ ኩሉ ትገብርኦ ይሓግዝኩም ምሕረቱ ፀጉን ይሃብኩም ኢሎም ዞም ስድራ ቤት 500 ሞባእ ሂቦም ኣለዉ ዝሓለፈ ሰሙን ከምቲ ዝነበርኩን ኣዴታት ሞባእ ይኹን ዕሽር ሂብክን ሽምክን ዘየንበብኩም ተደኣ ኮይኑ እቲ ጌጋ ናየተዩ ዝሓለፈ ሰሙን የረግበራሊለት ነገርክን ኣለኹም ሕጂ ግን ደወልክን ተደኣ ነገርክን ኣነ ድማ ሽምክን ብስነ ስርዓት ክዛረብ ይኽእል እየ እሞ ብሩኽ መዓልቲ ነንገዘና بسلام ولسنا نزول زمابنا 30 ዓመት كوفيد ተባለ ነንገዛና بسلام ይነሳልና እቲ ብዛዕባ ናይ ላስ ቬጋስ ነገርኩም ኣለኹ እቲ ዝመፅእ ዘሎ ዓመት ንኒውዮርክ ድማ እንተተኻኢሉ
أقدم بنا نخل كيلي توحيد زلو كنت نسمع زلنا قل حدا أبوتات بتهن أديتات زمر أو زماري صدي أمان لو سمعنا موزة حكي فهم كده نتصدي كاتكم تسفاقكم قدينا زلك اوكي مو زير حالكم أرنو عرسيكمو كن ما እግዚአብሔር አምላክና በደገብሮ ካህን ከመ ይባርክሙ አሜን እግዚአብሔር ይባርከነ ወይሰለነ ጎይታ ህዝብኻ ድሕን ርስትኻውን ባርኽ ኦ ጎይታ ህዝብኻ አድሕን ርስትኻውን ባርኽ ኦ ጎይታ ህዝብኻ አድሕን ርስትኻውን ባርኽ ሳምን ዘላለም ክሳዕ ዘለዓለም ጓስዮምን ልዕል አብሎምን ብኽቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ነገስታትን መኳንንትን ንዝተባህሉ ህዝብኻን ካህናትን ምእመናንን ንንጹህ ዘመድን ንቅዱስ ህዝብን ምሕደሪ ክትከውን ዝፀዋዕካያ ቅድስ ቤተ ክርስቲያን ሓልዋ ናብዛ ቅድስ ቤተ ክርስቲያን ዝመጻእኹምን ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ስግኡ ዝበልዓኩምን ክቡር ደሙ ዝሰተኹምን ብፍልጠት ይኹን ብዘይፍልጠት ዝገበርኩሞ ሓጢኣትኩም ይሕደገልኩም ምእንቲ ስግኡ ስጋ መለኮትን ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጎይታ ሰራዊት ወዲ ንጽህቲ ማርያምን ብድንግልና ሕልናን ብድንግልና ስጋውን ጽንዕቲ ዝኾነት ሓጢኣትኩም ይሕደገልኩም ብዝሓለፈ ይመሓርኩም ብዝመጽእኻ يحلهم نزل ألم 12 ጊዜ እግዚኦ መሐረነ ክርስቶስ كم دما 12 ጊዜ በእንተ እግዝእትነ ማርያም መሐረነ ክርስቶስ እግዝእትነ ማርያም መሐረነ ክርስቶስ በእንተ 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 ማርያም መሐረነ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮትካ በሰላም ባርከና ዝተቀበልናዮ ስጋኻ እንደምካ ንሕድገት ሓጢኣት ይኹነና ኩሉ ሓይሊ ጸላይ መንፈስ ክንርግጽ ሃበን ስልጣን ሃበና ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበሎና ካብ ኩሉ ክፉእ ምግባር ኣርሕቐና ኣብ ኩሉ ምግባር ሰናይካ ጸምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ስጋ ነሳይነ ወሕይወት ረከብነ ብሓይሊ መስቀሉ ለኢየሱስ ክርስቶስ ቸርያከ ምምፃና ብሰላም ከም ዝገበሮ ምውፃና ብሰላም ይግበሮ እግዚአብሔር አምላኽ ንመገሻ ዝሓሰቡን ዝነቐሉን ዝተበገሱን ንቅድሚቶም መራሕትን ድሕሪቶም ሓለውቲ መላእኽቱ ልኢኹ በቦቶኦም ብሰላም መብፅሓልና
እግዚአብሔር አምላክ ኩሉ ጊዜ አብዛ ቅድስት እምነት ክሳብ መጨረሻ እስትንፋስና ክንጸንዕ ጸጉኡን በረኸቱን ምሕረቱን የብዝሓልና ኩሉ ዝከኣሎ ዘይሰኣኖ ነዚ ዕላማ እዚ ነዚ ቅዱስ ዕላማ ቅዱስ አቡነ አንጦንዮስ አቦና ዘንበርዎ ውግዘት ዘመሓላለፍዎ መልእኽትን ዝተጣሕሰ ሕግን ምዕቃብን ዘጀመረ እግዚአብሔር አምላክ ክሳብ መጨረሻ በተቁኑዕ መስርሕ ዕርቀ ሰላም ክንበጽሕ እግዚአብሔር ይርዳአና ኩሉ ዝከኣሎ ዘይሰኣኖ እግዚአብሔር አምላክና ውሉድ ብምስኣን ዝጉሃዩ ስድራ ቤት ስም አምላክ ዝቅዱሱ ንምርአዮም ልቢ ዝሕጉሱ ውሉድ ይሃበልና ንዝሓመሙ ኣሕዋትና ዘአማኑኤል ወልደ ገብርኤል ኢዮብ ተስፋ ማርያም ተስፋ ስላሴ ንኹሎም ኣብ ሆስፒታልን ኣብ ገዝኦምን ኣብ ማየ ጸሎትን ኣብ ጎደና ዝሓድሩን ዝውዕሉን ሕሙማትን ይምሓረልና ነፍሲ ኣግብርተ እግዚአብሔር ወአይማተ እግዚአብሔር ዑባ ሚካኤል ገብረ ሚካኤል ተስፋ ስላሴ ገብረ ስላሴ ተስፋ ሚካኤል የማነ ብርሃን ወልደ ዮሐንስ ወለተ ኪዳን ሳራ አስቴር አብርሑ ገነት ኣብ ሕፉብ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዝሃደመሉ ቦታ የዕርፈልና ቡቕዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ወኣዴና ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ በልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበል ኃጢአትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን